ምናልባት ከምቲ ሕልፍ ምልስ ኢልና ታሪኽና ተሪእና ናፅነት ኣብ ንቀራረበሉ ዝነበርና ግዜ ብዙሓት ደቂ ሃገር ከዓ ብቆላማ ደጋማ ዝበሃል ደርጊ ተሻሪኾም ንሃገር ክመቓቐሉ ዝፍትኑሉ ዝነበሩ ከም ኣርእስቲ ክትሰምዖን ኣብ ሓደ ተቓላሳይ ህዝቢ መስዋእቲ እናኸፈለ ከሎ ክዝረበሉን ክለዓልን ዘይግብኦ ግዜ ደቂ ሃገረይ ናብ ሃብቲ ከይተረፈ ዝዋስእሉ ዝነበሩ ነውራም ዝኾነ ክትሰምዖ ዘሰንብደካ ነገራት እዚ ከዓ ልክዕ ከምኡ እዩ። ምናልባት ካብቲ ትገብሮ ንላዕሊ፣ ካብቲ ዘውርዶ ማህሰይቲ ንላዕሊ እቲ ክትሰምዖን ክደጋገም እንከሎ ዘስካሕክሕ እሞ ከዓ ሕማቕ በለቕ ፀለሎ ዝለኪ ነገር ስለ ዝኾነ ክምከት ዘለዎ ነገር እዩ። ግን ኣብ መወዳእቱ ካብዚ ዝኸፍእ ነገር እውን ሓሊፍና ስለ ዝኾንና ነዚ እውን ክንሓልፎ ዘይንኽእለሉ ምኽንያት ሓንቲ የለን። ስለዚ ብዝርዝር እኳ ድሓር እተን ትሕዝቶን ጊዴዎን ክሓልፎ እንተኾነ እቲ ዕላማ ናይዚ ፀብፃብ እዚ ኮይኑ ዘሎ ሕጂ መቸም ሕጂ ፀብፃብ ቀሪቡ ኣሎ። ዕለት 23 ኣኼባ ክገብር እዩ ኮሚሽን ብዛዕባ እዚ ጉዳይ እዚ። ኣኼባ ክገብር ከሎ ከዓ ዜና ኮይኑ ክቃላሕ ክቐኒ እዩ፣ ክውዕል እዩ፣ ክሓድር እዩ። ሪዞሉሽን ምስ ኣሕለፈ ከዓ ብዛዕባ እቲ ሪዞሉሽን ክዝረብ እዩ። ስለዚ እዚ ወርሒ እዚ ምናልባት ብዙሕ ዘረባታት ክህሉ እዩ፣ ብዙሕ ዶሮና ክህሉ እዩ ማለት እዩ። ዶሮና ምስ ዓሰለ ከዓ ዕሲልና ከዓ ስራሕና ክንገብር ኢና ድሓን። ግን ክሕለፍ ዘይብሉ ክነስተባህለሉ ዘለና ነገራት ኣሎ። ቅድም ቀዳድም እዚ ፀብፃብ እዚ ሽም ጠቒሱ ማለት ትካላትና ጠቒሱ የጥቅዕ ከም ዘሎ ርኢና ኣለና። ፀብፃብ ሰራዊትና፣ መራሒና፣ ግንባርና፣ ናይ ፀጥታ ትካላትና ኩሎም ንሓንቲ ሃገር ሃገር ዝገብርዋ ኣገደስቲ ዝበሃሉ ትካላት ዝፀርፍ ዘነውር ፀብፃብ እዩ። ስለዚ ሓድሽ እኳ ተዘይኮነ ናይ ሓቂ ግን ኣፀቢቕካ ክትሪኦ ከለኻ ብመሰረቱ እዞም ትካላት እዚኣቶም ብምልኦም ደምሲስካዮም ሃገር ኣሎ ክትብል ኣይትኽእልን ኢኻ፣ ህዝቢ ኣሎ ክትብል ኣይትኽእልን ኢኻ። ነቲ ህዝብን ነቲ ሃገርን ክብረቱን ህላዊኡን ዘረጋግፁ ትካላት እዚኣቶም ንዕኦም ዘጥቅዕ፣ ንዕኦም ንምድኻም ዝሓለነ፣ ንዕኦም ኣብ ህዝቢ ሕማቕ ስእሊ ፈጢርካ ዓለምን ህዝብን ፎእ ኢልዎም ክሰርሑ ከም ዘይክእሉ ንምግባር ዝግበር ዘሎ ፈተነ ምዃኑ ርዱእ እዩ። ህዝብና ዘይሓስብ ንፈልጥ ኢና። ፈፂመን ዕጫ ምቕልኦ ከናፈልጣ መን እንታይ ይዛረብ ኣሎ፣ ስለምንታይ ይዛረብ ኣሎ ዝጠፍኦ ሰብ የለን። ግን ገና ፎካስ ክንገብር ስለ ዘለና ኣብዚ ጉዳይ እዚ ትካላትና ተፀሪፎም ኣለዉ። ትካላትና ብዘነውር ኣገባብ ተላዒሎም ኣለዉ ማለት እዩ። ስለዚ ትካላትና ክንጣበቀሎም፣ ክብርታትና ክንጣበቀሎም ኣድልየና ማለት እዩ። ክብርታትና ተፀሪፉ ኣለዉ። በዚ ፀብፃብ እዚ ዘሎ መሰረት ኩለን ኤርትራውያን ደቂ ኣንስትዮ ተዓሚፀን እየን። ኩሎም ኤርትራውያን ደቂ ተባዕትዮ ከዓ ዓመፅቲ እዮም ማለት እዩ። ኣብ ዓለም እውን ተራእዩ ይፈልጥን ኢሎም ዝዛረብሉ ኣለዉ። እዚ ፀብፃብ እዚ እውን ኣብ ዓለም ዘየለ ነገር እዩ ዝዛረብ ዘሎ። ስለዚ ባህልናን ጭውነትናን ክብረትናን ከዓ ተተንኪፉ ኣሎ። በዚ ፀብፃብ ተተንኪፉ ኣሎ ክብል ከለኹ ተጠቂዑ ኣሎ ማለት እዩ። መጥቃዕቲ እዚ ክንዩ ከድና ንዑ ረጊፅና ንዑ ስዒርና ክንከይድ ምዃንና ዝጠራጠር ነገር የለን። ግን እቲ ሃቐነ ኣብዚ ጎድኒ እዚ እውን ክረአ ክኽእል ኣለዎ። ብፀብፃብ እንድሕር ኣንቢብካዮ ትሕዝትኡ ምስ ረኣኻ ኣብ ሰዓት እዚ ሰብ ጥዑይ ዝበሃል የለን ማለት እዩ። እስካ ሕራይ ሰራዊት ኣይጠዓየን፣ መራሒ ኣይጠዓየን፣ ገለ ፀገም ፈጢሩ ኢልካ እሞ ተዛረብ። ነፍሲ ወከፍ ሰብ ኣብ ከምዚ ተዋፊሩ ከምኡ ዝገብር እንድሕር ኮይኑ ንሕና እቲ ህዝቢ ይፅረፍ ዘሎ፣ ህዝብን ባህሉን ጭውነቱን ክብረቱን ይፅረፍ ዘሎ። ምናልባት በተን ውድባን በቲ ውድብን በተን ኦርጋናይዜሽንስ ወይ ከዓ ትካላት ናይቲ ሃገርን ሓደ ሓደ መራሕትን ፕሬዚደንት ናይ ሃገርን እንዳልዓልካ ግበር ከም ዝገብሩ ኣለዉ። እዚኦም እዮም ተሓተት ዝበሃል ኣሎ። ግን እዚ ተገይሩ ዝበሃል ዘሎ ብውልቀ ሰባት ብውሕዳት ዝግበር ዘይኮነ ህዝቢ ብምሉእ ዝገብሮ ዝተዋፈረሉ ነገር ጌርካ እረአ ስለ ዘሎ እዚ ክብረትን ባህልን ጭውነትን ናይዚ ሃገር እዚ ንምትንካፍ ዝተገበረ ስራሕ እዩ። እዚ ከዓ ሓደ ካብቲ ክንከላኸለሉን ነቲ ርእሲ ዝወርድ ዘሎ ፀቐነ ከዓ ስዒርና ክንሕውየን ዘለና ነገር ወይ ክንከላኸለሉ ዘለና ነገር ምዃኑ ታሪኽና እቲ ኣብ ዓለም ዘይተገብረ ኣብ ኤርትራ እቲ ዘይተነግረ እምበር ዘይተገብረ የለን ኢልና ንዛረበሉ ታሪኽ ሎሚ ታሪኽ ከም ዘይብልና ንሕቶ ናፅነትናን ክብረትናን እውን ኣብ ሕቶ ዘእቱ ዓይነት ኣቀራርባ ፀብፃብ እዩ ዝቐርብ። ቀሪቡ ዘሎ ማለት እዩ። ስለዚ ኩሉ ደቂ ኣንስትዮና ተፀሪፈን ኣለዋ፣ ታሪክና ተፀሪፉ ኣሎ፣ ክብርታትና ተፀሪፉ ኣሎ፣ ትካላትና ተፀሪፉ ኣሎ። ኣብ መወዳእቱ ከዓ ነፍሲ ወከፍ ኤርትራዊ ዜጋ ሃገረ ኢሉ መስዋእቲ ዝኸፈለን ሃገረ ኢሉ ኣብ ከቢድ ረሃፅን ድኻምን ሃገሩ እናሃነፀ እናተኸላኸለን ኣብዚ ዝበፅሕ ተጋዳላዩ ሃገራዊ ኣገልግሎቱን በርጌሱን ብምሉኡ ተገዲዱ ጠረንጃን ተሓኒቑ እምበር ንሃገሩ ብጅግንነት ዝተኸላኸለ ኣይኮነን፣ ንሃገሩ ብጅግንነት ደው ዝበለ ኣይኮነን ኢልካ ትረአ እዩ ዘሎ። እቲ ደገ ዘሎ ህዝብና ብምሉኡ ብዘይካ እዞም ኣብ ኢትዮጵያ መቐለን ኣብ ጅቡትን ከይድና ኢንተርቪው ጌርና ዝብልዎም 500 700 ሰባት ዝበሃሉ ኣብ ደገ ዘለዉ ሓደ ክልተ ሕማቓት ሰባት ገዲፍካ መን እዮም እንደይ ዝፈልጦም፣ በዓል መን ምዃኖም እንደይ ዝረበሎም በዞም 500 700 ሰባት እሞ ከዓ ብሓሶት ኣብ ናይ ፀላኢ ሃገር ከይድካ ዝተገብረ ዝተማሃዘ 500 ኢንተርቪው ተገይሩ ኢለ ይኣምን ኣነ። ኣብ ኣብያተ ፅሕፈት ኮይንካ ዝተማሃዘ ድራማታት እዚ፣ ነዚ ምህዞታት እዚ ንህዝቢ ኤርትራ ከም ዝውክል ጌርካ ብምሉእ ህዝቢ ኤርትራ ኣብ ትሕቲ ፍርሕን ራዕድን እዩ ዝነብር ዘሎ ኢልካ ንሃገሩ መስዋእቲ ከም ዘይከፍል፣ ንሃገሩ ከም ዘይርህብ፣ ከም ዘይደክም፣ ሃገሩ ከም ዘይሃንፅ፣ ብዛዕባ ሃገሩ ከም ዘይሓስብ ጌርካ ምቕራቡ ከዓ ንብምሉእ ህዝቢ ኤርትራ ፀርፊ ስለ ዝኾነ ኣብዚ ሕቶ እዚ ዋላ ሕቶ ኣለኒ ነቐፌታ ኣለኒ ዝብል ሰብ እንድሕር ኣሎ ኮይኑ ኣብ መንግስቲ ኤርትራ፣ ናብ ህዝባዊ ግንባርን ኣብ ሰራዊት ኤርትራ፣ ናብ ኩሎም ትካላትና ሎሚ ዘይተፀርፈን ዘይተዘለፈን የለን። ሓደ ክልተ ዓያሹ መጋበርያ ስለ ዝኾኑ ሓደ ክልተ ወያቱ ነዚ ተሰኪሞም ሆብ ዝህልዉ ኮን እዮም። እቲ ዝበዝሕ ህዝቢ ኤርትራ ግን ኣብዚ ኩሉ ሰብ ተፀሪፉን ተዋሪዱን ከም ዘሎ ንፈልጦ ኣለና። ዘቆጥዕ ነገር እዩ። ቁጥዐና ከዓ ብስራሕን ብመኸተን ጌርና ሕጂ እውን ከምተን ካልኦት ንገሊአን ቀቲልናየን ንገሊአን ኣዳኺምናየን ዘለና ተፃብኦታት ነዚኣ እውን ሎሚ ምናልባት በቲ ቀሪቡ ዘሎ ኣቀራርባን ኣተሓሕዛን ብዝለዓለ ደረጃ መኸተና ኣትሪርና ነዚ ናይ መወዳእታ ቅላዕ ቀሊዕና ፀጉዑ ክነትሕዞ ዝግባኣና ግዜ ምዃኑ ብሓባር ክንግምግሞን ክንሪኦን ኣገዳሲ ኮይኑ ይስማዓኒ። ምናልባት እዚ ከምቲ ዝበልክዎ ነዛ ናይ ፀብፃብን ነዛ ናይ ኣብ ሰብኣዊ መሰላት ኣተኪርካ ትግበር ዘላ ስራሕ ባህልናን ትካላትናን ክብርናን ታሪክናን ሓርበኝነትናን ትትንክፍ ነገር ከም ህዝቢ ብሓባር ኮይንና እንዳመከትና ብዓብዩ ከዓ ኩሎም መደባትና ካብ መስመሮም ከይወፁ ዝስጉምሉ መንገዲ ክንፈጥርን ክንከይድ ስለ ዘለና መደባትና በብሓደ እንዳረኣና ክንከይድና ሎም ምሸት ምናልባት ነዚ ፀብፃብ እዚ ንምምካት ነዚ ተንኮል እዚ ንምፍሻል ክንገብሮም ዘለና ስራሓት ኣለዉ። ምናልባት ብኤውሮጳ ኣብቲ እቲ ኮሚሽን ዘለዎ ቦታን እቲ ኮሚሽን ኣኼባ ዘካይደሉ ቦታን ሰላማዊ ሰልፊ ተፀዊዑ ኣሎ። እዚ ሰላማዊ ሰልፊ እዚ ናይ ኤውሮጳ ሰላማዊ ሰልፊ ወይ ናይ ጀኔቫ ናይ ስዊዘርላንድ ሰላማዊ ሰልፊ ኣይኮነን። ናይ ብምሉእ ህዝቢ ኤርትራ ሰላማዊ ሰልፊ። ህዝቢ ኤርትራ ኣብ ኣሜሪካ ዘሎ፣ ኣብ ማእኸላይ ምብራቕ ዘሎ፣ ኣብ ኣፍሪቃ ዘሎ፣ ኣብ ኣውስትራልያ ዘሎ፣ ኣብ ኤውሮጳ ዘሎ ብምሉኡ እቲ ዝኽእል ብኣካል ኣብ ጀኔቫ ከይዱ እቲ ክኸይድ ዘይክእል ከዓ ቃልን መንፈስን ናይ ተቃውሞ ሰልፊ ተኸቲሉ ብመልክዕ ፔቲሽንን ደብዳቤታትን ተቃውሞ ክገልፅን ኣለኹ። ብዛዕባይ እዚ ትዛረቡን ኢኹም፣ እዚ ንዓይ ዝውክል ዘረባ ኣይኮነን ክብል ስለ ዘለዎ እዛ ቀዳመይቲ መደብ ተገይራ ዘላ ናይ ጀኔቫ ሰላማዊ ሰልፊ ናይ ጀኔቫ ዘይኮነት ናይ ብምሉእ ናይ ኩላትና እያ። ተኽኢልና እውን ካብዚ ደሪርና እውን ኣብኡ ክንከይድ ኣለና። ተዘይክኢልና ከዓ ኣብዚ ኮይንና ቃልናን መልእኽትናን ልክዕ ምስቶም ኣብቲ ጀኔቫ ዝውዕሉ ሰባት ከነመሓላልፍ ስለ ዘለና እቲ መደባት ድሓር ምናልባት ኣብ መወዳእታ ክዝርዘር እዩ። ካልእ እውን ተወሰኽቲ መደባት ክህሉ እዩ። ግን በዛ መደብ እዚኣ ጀሚርና ኩሉ ዓይነት ሎሚ ብዝተወደበ ይኹን ብውልቂ ይኹን ሰብ ቀፃሊ ተቃውሞኡ ከስምዕ ክኽእል ኣለዎ። ንኩለን እተን ኣብቲ ኮሚሽን ዘለዋ ሃገራት ዝበሃላ ኤምባሲታትን ብዝተወደበ መልክዕ ትግበር ፅቡቅ፣ ዋላ ብውልቅኻ እውን ከይተረፈ እዚ ንዓይ ዝውክል ኣይኮነን፣ ሃገረይ ባህለይ ከምዚ ይኮነን፣ ፀታትን ፀገማትን እንተለኒ እውን በዚ ገባብ እዚ ዝግለፅ ኣይኮነን። ነዚ ከዓ ልክዕ ከምቲ ንናፅነተይ ተቃለስኩሉ ነዚ ክብረት እዚ እውን ክቃለስ ኢሉ ነፍሲ ወከፍ ሰብ ተቃውሞን ንቃልሱ ዘለዎ ቅሩብነትን ከርኢ እንተኽኢሉ እዚ ደሮና እዚ ናይ ሰሙን ናይ ሳልስቲ ክዓስል ምዃኑ ቀስ ኢልና እውን በቲ ሓዲድና ጌርና እንድሕር ከይተሰናኸልና ቀፂልና ናብቲ እንደልዮ ማዕርፎ ክንበፅሕ ምዃንና ርዱእ እዩ እሞ እዚ ሓፈሻዊ ዘለናዮ ሕፅር ዝበለ ኩነታትን ትርጉም ናይዚ ቀሪቡ ዘሎ ፀብፃብን ተፀጋዒ ኣካላት ናይዚ ክብርታትናን ጥቕስታትናን ብሓባር ሒዝና ነዛ ትመፅእ ዘላ መድረክ ጌርና ክንደፍእ እላቦ። ዘረባ ከይንወሓልኩም ቪድዮ እናባኸ እዩ። የቐንየልና ብጻይ ብርሃነ፣ ስማዕ ኣለኹ ዶ? እዎ፣ ስማዕ ኣሎ። የቐንየልና ብጻይ ብርሃነ ስለቲ ሰፊሕ መግለጺኻ። ብጻይ ብርሃነ፣ ብምሉኡ እቲ መንፈስ ናይዚ ተጻብኦዝን ሒዝዎ ዘሎን ስለ ዝገለጾ ብዙሕ ዝብሎ የብለይን። 500 ገጽ ዘንበብኩሞ ኣይክትሰኣኑን ኢኹም። ግን ደይ መደይ ኢልካ ከዓ ነቲ ብጻይ ብርሃነ ዶሮና ዝበሎ ናይ ሰብ ዶሮና ኣብሊኽካ ሓሶት እንድሕር መላሊእኻዮ 500 ዝኣክል ድርሰት ኣብ ዝሓፀረ እዋን ከተንብቦ ስለ ዘይትኽእል ንሰብ ኣዳናጊርና ዘድልየና ውሳኔታት ወይ ብይናት ንሕልፍ ዝብል ተበጊሶም እዮም ክብል ዝኽእል። እቲ ጸብጻብ ኣስታት ሸውዓተ ምዕራፋት ዘለዎ እዩ። እቲ ቀዳማይ መእተዊ ኮይኑ፣ እቲ ካልኣይ ብዛዕባ ታሪክ ዝዛረብ፣ ታሪክ መግዛእቲ ኤርትራ፣ ሓርነታዊ ገድልናን ድሕሪ ነጻነት ኩነታትናን፣ ብዛዕባ ሰብኣዊ መሰል ዝዝርዝር ጽሑፍ ግን ኣብ ግዜ መግዛእቲ እቲ ኣውሮፓዊ፣ እቲ ኣፍሪቃዊ መግዛእቲ ናይ ኢትዮጵያ ብሕልፊ ንህዝብና ዝበጽሖ ግፍዒ ወይ ሰብኣዊ መሰል ምግፋፍ ዋላ ቅንጣብ እውን ኣይተተከፈን። ኣብቲ ኩልና እንፈልጦ ዓድታትና ነዲዱ፣ ኣምዑት ኣዴታትና ብኻራ ተዘልዚሉ፣ ዓድታትና ሓሪሩ፣ ቆልዓና ሰበይትና ብሰንሰለት ታንክ ከም ዘይተጨፍለቕና ኢትዮጵያ ዝገበረቶ ግፍዒ ኣብ ህዝቢ ኤርትራ ናይ 40 ናይ 50 ዓመት በደል ከይተንከፈ ይሓልፍ ናይ ታሪክ ክፋላት ማለት እዩ። እቲ ካልእ ብዛዕባ እቲ ሰብኣዊ መሰል መንጸፍ ንክገብር ኣብ ኤርትራ ዘሎ ኩነታት ናይ ሃይማኖት፣ ናይ ብሄራት፣ ናይ ፖለቲካዊ ጉዳያት፣ ወጻኢ ዝምድናታትና፣ ቁጠባና፣ ኩነተ ደቂ ኣንስትዮ ኣብ ኤርትራ ተዛሪቡ ብዛዕባ ሕጊ ኩነታት ንጸብጸበ እዩ። ኣብ መበል ሻድሻይ ምዕራፉ ናብቲ ረኺበዮ ወይ ከዓ በጺሐዮ ዝብል ገምጋም ዝኸይድ። እቲ ብጻይ ብርሃነ ዘቕረቦ ኣቀራርባ ጽፉፍ ስለ ዝነበረ፣ I think ብእኡ እቲ ሳማሪ እንተገደፍናዮ ይሓይሽ በሃላ እየ። ኣብዚ ጠቐነ እዚ፣ ኣብዚ ጸለመ እዚ ዘይተተንከፈ ናይ ኤርትራ ናይ ግንባር፣ ናይ መንግስቲ፣ ናይ ህዝቢ ትካል የለን። ዘይተንከፈ ኤርትራዊ እውን የለን። ከምቲ ብጻይ ብርሃነ ዝበሎ፣ መራሕቲ ሰራዊት፣ መራሕቲ ግንባር፣ ፕሬዚደንት ሃገረ ኤርትራ፣ ብምሉእ ናይ ጸጥታ ትካላትና በብሓደ ንፈልጥ ኢና ንምባል ብናይ ትግርኛ ሽማቶም እናረቋሕኳ ተዘርዚሮምን መሰለቶም ተደዊኑ ከብቅዕ እቲ ንክብርታትና ትንክፍ ዝበሎ ዝኾነ ይኹን ኤርትራዊ ኣብቲ ከሰክፈና ዘለዎ ድሕሪ ሕጂ፣ ምናልባት ነዚ ጸብጻባት እዚ ብጫፍ ጫፍ ዝሰምዕ ነዚ ዝኣምን ሲ፣ ኤርትራዊ ወዲ ተባዕታይ ኣብ ኣውሮፓ ይኹን ኣብ ኣሜሪካ ሪ እንታይ ክስምዖ ክእል እዩ? ምክንያቱ ኩሉ ወዲ ተባዕታይ ኣብ ኣገልግሎት ደቂ ኣንስትዮ ይዕምፅ ጥራይ ኣይኮነን ዝብል፣ እቲ ዘቤታዊ ግፍዒ ናይ ደቂ ኣንስትዮ፣ እቲ ቃልሲ ድሑራ ባህሊ ኣብ ቦትኡ ከሎ ዝግበር ዘሎ ቃልሲ ምምሕያሽ ከሎ፣ ኣብ ኤርትራ ደቂ ኣንስትዮ ኩሉ ግዜ ምስ ተበደላ እየን፣ ሰብኡትና ሃሪሞምና ኢልና ምስ ከድና እውን ዝሰምዓና የለን ኢሎም የናሽውና እዮም ዝብሉ ኢሎም ዝፅሕፉ መዓት እዩ ዘሎ። ኣብቲ ካልእ ከም ሰብ ከም ባህሊ ኤርትራዊ ኩሉ ሓልዮቱ፣ እቲ ኩሉ ክብርታቱ፣ እቲ ኩሉ ጽፉፍ ወረጃ ባህሉ ኣብ ቦትኡ ከሎ፣ ወላዲ ንውሉዱ፣ ውሉድ ንወላዲኡ፣ ሓው ንሓብቱ፣ ንሓዉ፣ ጎረቤት ንጎረቤቱ ብስኒ የሕሊፉ ዝህብ ሃገር ናብ ስለያ መርበብ ተቐይራ፣ ኣብ ደገ ዘሎ ከይተረፈ እቲ ኩሉ ሃገረይ ዝብል ንኽስልን ንኸፈራርሕን ንኸጉባዕብዕን የሕሊፉ ንኽህብን ዝተዓጥቀ ኢሉ ነቲ ጽፉፍ ባህልና ኣብ ክንዲ ብጻይና፣ ኣብ ክንዲ ዝኾነ ይኹን ኤርትራዊ ክሳድና የሕሊፍና ንንህብ ባህልና ዝትንክፍ ናይ ሓሶት ጠቐነ እዩ ዘሎ። እቲ ቃላት ትግርኛ ተገበርካሉ ይምቅር ብምባል ዋላ እቲ ርትዓዊ ዋጋ ድኳናትን ንመቆጻጸርን ንመሰለይን እምበር ነቲ ናይ ቁጠባ ሽግር ዘለዎ ሰብ ንኽሕግዝ ኢሉ ዝተሰርሐ ይብልን እዩ። እቲ ዳርጋ የለን እንብሎ ሕጂ ቀደም ኣብ ግዜ ወራር ወያነ ዝነበረ ንሽሙ ኣብ መገዲ ደው ኢልካ ወረቐት መንነትካ ርኢኻ ትሓልፈሉ ዝነበረ ኸዓ ሕጂ ተሪፉ ኣሎ ኢሎም ከማን ኣክኖሎጅ ኣይገብርዎን እዮም። እቲ ኖርማል ኩለን ሃገራት ዝኽተላሉ ናይ ኤግዚት ቪዛ ንከም መቆጻጸርን መጨቆንን ገይሮም ከቕርብዎ ፍትኑ። ግን ካብቲ ኣዝዩ ዘሕዝን ኣብ ጸብጻብ እዚ ዓሌት ንዓሌት ህዝቢ ንህዝቢ ንምጽናት ዝተዓጥቀ ሲስተም፣ እቲ ክራይምስ ኣገንስት ሂውማኒቲ ዝብልዎ ይህሉ ኸውን እዩ ኢሎም እንድዮም ዝኸሱ ዘለዉ። ንዕኡ ንክትገብር ብሄረ ኩናማ ብስኒ ይውድኡ ኣለዉ። ብሄረ ዓፋር ሰራዊት ኤርትራ እንዳዓመፀ ካብ ቦትኦም ዝሃድሙ ገብሮም ኣሎ መሬቶም ክወርሱ። ስለዚ ንክልተ ብሄራት ካብ ኤርትራ ንምጽናት ዝተዓጥቀ ደው መደብ ኢልካ ዝግበር ስራሓት ኣሎ። ቀጥታ እቲ ብጻይ ብርሃነ ዘለዓሎ ሃገራዊ ኣገልግሎት ከም መመዝመዚ ነቲ ኣብዚ ንነብሮ ዘለና ዓዲ ታሪኽ ባርነት ኣፍሪቃዊ ዜጋ ከመይ ከም ዝነበረ ንፈልጥ፣ እቲ ሓደ ክልተ ጽዩፋት ክፉኦም ዘይከልኡ ቃላት ዝብልዎ ዝነበሩ ዝሰምዖ ነበርና ወፍሪ ባርነት ዝብልዎ ሕጂ ብወግዒ ሃገራዊ ኣገልግሎት ባርነት ይብሉ ኣለዉ። መን እዩ ጊላ፣ መን እዩ ባርያ፣ መን እዩ መዝማዚ፣ መን እዩ መዝማዚ? እቲ መንእሰይ ይሰርሕ፣ ይጽዕር፣ ሃገሩ የገልግል ከም ዘሎ ዝትገየለን ግን ንረብሓ መን ይሰርሕ ኣሎ ንዝብል እውን ትኽእል ኢኻ። ግን ብሓጺሩ ኣብ ሃገር ነፍሲ ወከፍ ከተማን ሓውሲ ከተማን እቶም ጂኦግራፍ ንፈልጥ ከም ዝርዝር ገይሮም ብምሉአን ከተማታት ናይ ኤርትራ ወይ ከዓ ድሕሪ ነጻነት ዕድል ረኺበን ናብ ሓውሲ ከተማ ዝቕየራ ዘለዋ ናይ ማሕቡስ ከተማታት ጌርካ ቆጺርካ ኣብቲ ማሕቡስ ካብ ብልዒ ናብ መስተ ናብ ኣተሓሕዛ ቅድሚ ሕጂ ዘቃለብናሉ ንጽሑፋት ሂውማን ራይትስ ዎችን ኣምነስቲ ኢንተርናሽናልን እቶም ካልኦት ተጣበቕቲ ሰብኣዊ መሰላትና ዝብሉ ሓድሽ ዝቐረበ ጽሑፍ የለን። እቲ ጽሑፋት ካብኡ ከሎ ቀዲሕኻ ተለጠፈ እዩ ምስናይ ስእልታቱ። ግን ኣነ ክላወቦ ዝኽእል ንሕና ሓጺርና ኣብዚ ክንገድፎ ግዜ ንዘለና ነንብቦ፣ ባዕላህና ንመምዮ፣ ባዕላህና ንርኣዮ። ብላዕሊ ላዕሊ ሓልዮት ህዝብን ሃገርን ዘለዎ ክመስል ነቲ ብግስ ክብል ከሎ ንመሰል ደቂ ሰባት ክኸውን፣ ንመሰል ብሄራት፣ ንመሰል ደቂ ኣንስትዮ፣ ንጭቆና ኣጥፊእኻ ማሕበራዊ ፍትሒ ኣንጊስካ ሃገር ኩሉ ከቢሩን ርሂዎን ዝነብረላ ሃገር ንምህናጽ ብንጹር ራእዩ ዝተበገሰ ግንባር ከመይ ጌርካ ከም ሽም ንህቢ ሃገር ሒዙ ኩሉ ዜጋን ሃገራውን ኣብኡ ዓሲሉ ይንቀሳቐስ ስለ ዘሎ ህዝባዊ ግንባርን መራሕቱን ነጺልካ እንተ ደኣ ኣነዊርካዮ እሞ ኤርትራዊ ብመንነቱን ብክብረታቱን ሓፊሩ የሕሊፉ ክህቦም እሞ ነታ ብሓይሊ ክትግደዳ ዘይከኣል ሃገር ከመይ ጌርካ ከምተን ንሪኤን ዘለና ሃገራት ፋሕፋሕ ኣቢልካ ሰላማ ዘሪግካ ራህዋ ኣጥፊእካ ትጋናዘየላ፣ ነቲ ሒዝዎ ዘሎ ጸጋታት ናይ ሃገር ከኣ ትምዝምዝ እያ። ዜራ ዜራ እዛ ኩላ ንሪኣ ዘለና ናይ ቁጠባ ነገር እያ። ሰሪቑ ዘስርቕ በሊዑ ዘብልዕ ግንባርን መንግስትን ነይሩ እንተዝኸውን እዚ ኩሉ ተጻብኦታት ኣይምበጽሓናን ኣብ ዝብል ገምጋም ኢና ንግምግም። ኣነ ብሓጺሩ እዚ ክሕጽሮ። ክትሓፅሮ ዘለካ ዝኾነ ኣይደልን እየ። ብፀይቲ ሓድነት ሃገራዊ ሽማግለ ምስ ኩለን ውዳቤታቱ፣ ህዝባዊ ግንባር፣ ህዝባዊ ግንባር ቁፅሪ 2፣ መኸተ፣ መንእሰያት ህግደፍ፣ ሃማደአ እንታይ መደባት ሰሪዑ ይንቀሳቐስ ኣሎ፣ ካባና ዝፅበየና ተራ እንታይ እዩ፣ ብፃይ ብርሃነ ኣብሪህዎ እዩ። ብፀይቲ ሓድነት ግን ካብ ዝሓለፈ ሰኒ ጀሚሩ ዝተሰርሐን በጃኻ መን ኢኻ ኣብ 200 ሰባት ዘለዎ ትርብሽ ኣለኻ እሞ ኣጥፋዮ ወይ ከዓ ሚት ግበሮ ኣኒልና። ስለዚ ብፀይቲ ሓድነት ተብርሃልና። ድሕሪኡ ናብ ሕቶን መልስን ክንከይድና፣ መታን ነቲ ሕቶን መልስን ክጥዕመና በብዞባታት ሕቶታት ከነሳሲ ኢና። ክላወባ ዝደሊ ኣብቲ ሕቶታት ምድግጋም ኣየድልን። እንድሕር ሓደ ሓቲትዎ ካብ ኒውዮርክ፣ ዋሽንግተን ዲሲ ምድጋሙ ኣየድልን። ስለዚ ዝተሓተ ሕቶታት ርኢና ዘይተሓተተ መታን ኩልና ክንረብሓሉ ሕፅር ኣቢልና ሕቶታትናን ለወባ ተልዩ እውን ክንቅበል ከነሳሲ ኢና። ኣብዚ ዘሎ እዋን ይርድኣና እዩ፣ ኣብ ጂኒቫ ሰላማዊ ሰልፊ ዝግበር ስለ ዘሎ ንምንታይ ኣብ ኣሜሪካ ከይዘይገብር ዝብል ነድሪ ህዝብን ካብ ሰናይን ቅዱስን ትምኒት ተበገሰ ኣሎ። ግን እዚ መስርሕ እዚ ናይ ነዊሕ እዋን ምርብራብ ስለ ዝኸውን እዚ ኣብ ጀኔቫ ዝቐርብ ዘሎ ጸብጻብ ናቱ ጽማቕ ወይ ተወሲኽዎ ንወርሒ ጥቅምቲ የምጽእዎ ስለ ዘለዉ፣ እንተ ወርሒ ጥቅምቲ ወይ ኣብ ካልእ እዋናት ተወዳዲብና ኣብ ዝጠዓመና ግዜን ቦታን እዋንን ብዘድምዕ መኸተ ክሳድ ሒዝና ክንጸንሖም ንኽንዳሎ ስለ ዝኾነ፣ ሕጂ ኣብዚ ሰላማዊ ሰልፊ ኩልና ቃልቦና ነቲ ብጻይ ብርሃነ ዝበሎ ነቲ ጂኔቭ ዝግበር እንሳተፈሉ መገዲ ብጸይቲ ሓድነት ክትሕብረና እያ። ድሕሪ ብጸይቲ ሓድነት ንናይ ሃገራዊ ውዳቤታት ንሓለፍቲ ንኩሎም ዕድል ክህቦም እየ። ድሕሪኡ ናብ ሕቶን መልሲ ክንኣቱ ኢና። ብጸይቲ ሓድነት ናባኻ። ተመሊስኩም ብጻት። እዚ ጸብጻብ ናይ መርማሪ ኮሚሽን ካብ ዝወፅእ ሃገራዊ ሽማግለ ህፁፅ ኣኼባታት ብምግባር ሓያሎ መደብ ስራሕ ማለት ክሰርሕ ጀሚሩ ኣሎ። ኩለን ውዳበታትና ብምዃን ማለት እዩ። መጀመርታ እታ ጸብጻብ ምስ ወፀት፣ ስማዕ የላን። ዓው በሊ ሓድነት። ሄሎ፣ ሕጂ ኸ ትሰምዑ? ጽቡቕ ኣላ ሕጂ። ጽቡቕ ኣላ ሕጂ። ኦኬ፣ ኣራይ ግርም። እሞ እቲ ጸብጻብ ምስ ወፀ ሃገራዊ ሽማግለ ምስ ኩለን ውዳበታት ብምዃን ህፁፅ ኣኼባታት ብምግባር መደብ ስራሕ ሓንፂፁ ክሰርሕ ጀሚሩ ኣሎ። ፈለማ ነቲ ጸብጻብ ዝኹንን ጋዜጣዊ መግለጺ ክጸሓፍ ነይርዎ። እቲ ጋዜጣዊ መግለጺ ተጻሒፉ ኣብ ኩለን ሃገራውያን መራኸቢ ብዙሃን ተዘርጊሑ። ብዘይካ እዚ እውን ኣብቲ ሶሻል ሚድያ እውን ብዙሕ ረኣይትን በጻሕትን ረኺቡ ቀኒ ማለት እዩ። ብዘይካ እዚ ሃገራዊ ሽማግለ፣ OAE፣ ሃማደኤ፣ ህግደፍ፣ ህግደፍ 2፣ መንእሰያት ህግደፍን መኸተን ሸውዓተ ደብዳቤታት ናብ 46 ሃገራትን ትካላት ውድብ ሕቡራት ሃገራትን ተሰዲዱ ኣሎ። ብዘይካ እዚ ንጀኔቫ ዝኸይድ ዶኩመንትታት እውን ብሃገራዊ ሽማግለ ተዳልዩ ኣሎ ማለት እዩ። ካልእ ኣብቲ ጸብጻብ ካብቲ እዚአን እተን ክሳብ ሕጂ ተተግቢረን ዘለዋ ማለት እዩ። ካልእ እቶም ኣብቲ ጸብጻብ ግዳያት ኮይኖም ዘለዉ ጊላታት ተባሂሎም ዘለዉ ደሞምን ረሃጾምን ኣፍሲሶም ሃገር እናሃነጹን ሃገር ተኸላኺሎም ከብቅዑ ኩሉ ኣበርክቶኦምን ጻምኦምን ማይ ዝገብር መግለጺታት ወፂኡ ኣሎ። እዚ ከዓኒ ካብቶም ኢንተርቪው ኣግቢርናዮም ዝብሉ 500 ዝኾኑ ዝብሎም መንእሰያት ሓደ እውን ሽም ከይጠቐሱ ነዚ ጸብጻብ ዝዳልዮም ኣለዉ። ስለዚ ኣባላት ሃገራዊ ኣገልግሎት ከዓኒ ነዚ ተባሂሉ ዘሎ ጸብጻባት ብዛዕባኦም ከዓ ስለ ዝኾነ ንዕኡ ጌጋ ግጉይ ጥራይ ዘይኮነሲ ካብ ሓቅነት ዕርን ዝረሓቐ ምዃኑን እቲ ጊላነት እውን ዝግብኦም ከም ዘይኮነን ጸርፊ ከም ብጻይ ብርሃነ ክብሎ ዝጸንሐ ጸርፍን ኣነዋሪ ቃልን ብምዃኑ ንዕኡ ክምክቱ ምእንቲ ደብዳቤታት ክጽሕፉ ከም ሓደ ፕሮጀክት ተታሒዙ ዝስርሓሉ ኣሎ ማለት እዩ። እዚ ኣብ ኣሜሪካ ጥራይ ተሓጺሩ ከይተርፍ ኣብ ኩሉ ኩርናዓት ዓለም ዘለዉ ኣባላት ሃገራዊ ኣገልግሎት ናታቶም ፐርሰናል ተስቲሞኒ ክህቡ ጻዕርታት ክገብር ኣሎ ማለት እዩ። ካልእ ኩለን ውዳበታትና ኣብ ነፍሲ ወከፍ ከተማ ዘለዋ ማለት እዩ። ኩለን ዘን ዝጠቐስኩወን ውዳበታት ሃገራዊ ሽማግለ፣ ሃማደኤ፣ ህግደፍ፣ ህግደፍ 2፣ መኸተ መንእሰያት ህግደፍ ኩላተን ደብዳቤታት ክፅሕፋ እሞ ናብ 46 ሃገራትን ከምኡ እውን ባይቶ ፀጥታ ውድብ ሕቡራት ሃገራትን ካልኦት ኣባላት ውድብ ሃገራት ትካላትን ናብኣተን ክስደድ መደብ ኣሎ ማለት እዩ። ስለዚ ኩልኩም ሓለፍቲ ውዳበታት ኣብዚኣ ተሳቲፍኩም ስለ ዘለኹም ነፍሲ ወከፍ ከተማ ኩለን ውዳበታት ደብዳቤ ሓንቲ ደብዳቤ እቲ ኣንቶይ ብርሃነ ዝብሎ ዝነበረ ባህልናን ታሪክናን ምክንነትናን ዝድውን ፀብፃብ ንዕኡ ዝበቅዕ ንዕኡ ዝህሙኽ ደብዳቤታት ክፅሕፉ ዝላበኩም ማለት እዩ። ክሳብ ዕለት 18 ሰነ ከዓ ኩለን እተን ደብዳቤታት ናብ 46 ኣድራሻታትን ኩልኩም ከዓኒ ነናብ ርእሰ ውዳበታትኩም ብደረጃ ሃገርን ቅዳሕ ክትሰዱ ኢኹም። ሳምፕል ከነዳሉ ሓሲብና ነርና፣ ግን ሳምፕል እንድሕር ኣዳሊና ኩለን ውዳበታትና ሓደ ዓይነት ደብዳቤ ንፅሕፋ ኣለዋ ማለት እዩ። ኣብ ክንዲ ከምኡ ግን እቲ ተሰሚዐ ኩሉ ሰብ ተሰሚዕዎ ዘሎን እቲ ኣብ ባይታ ዘሎ ሓቂ ከዓ ምእንቲ ከንፀባርቕ ኩለን ከተማታት ኩለን ውዳበታት ነናተን ደብዳቤ ክፅሕፋ መሪፅና ኣለና። ንኣብነት ሃማደኤ ኩለን ከተማታት ናይ ሃማደኤ ምስ ፀሓፋ ናብተን 46 ኣድራሻታት ክሰድወን፣ እቲ 46 ኣድራሻታት ሕጂ ክንሰዶ ኢና ፅባሕ ሓቢልና። እቲ ናብ 45 ኣድራሻታት ተሰደደ ከዓ ቅዳሕ ናብ ብፅዒት ሳምራዊት ይመፅእ ማለት እዩ። ናይ ህግደፍ ናብ ብፃይ ምሕረተኣብ ይመፅእ፣ ናይ መንእሰያት ህግደፍ ናብ መኮነን፣ ናብ ህግደፍ ቅርፂ ክልተ ከዓኒ ናብ ዮሴፍ፣ ናይ መኸተ ናብ ብፃይ በረኸት እንዳተባሃለ ኩሎም ቅዳሕ ክሰዳን ኣለኩም ማለት እዩ። ምክንያቱ ኣብ መወዳእታ ፓኬጅ ጌርና ንካልእ ስራሕ እውን ከነዋድዶ ስለ ዝኾንና ማለት እዩ። እዚ እታ ደብዳቤ ምፅሓፍ ዕለት 18 ክስደድ ኣለዎ ማለት እዩ። እታ ዴድላይንና 18 እያ ሰነ። ካልእ ፐቲሽን ይዳሎ ኣሎ። እቲ ፐቲሽን ክልተ ዓይነት ይኸውን፣ ሓደ ብወረቐት ዝግበር ብወረቐት ዝምላእ፣ እቲ ካልኣይ ከዓኒ ኦንላይን ክኸውን እዩ ማለት እዩ። እቲ ወረቐት ዝግበር ብፍላይ ሕጂ ከዓኒ መዓልቲ ስውኣት ቀሪቡ ስለ ዝኾነ እቲ ኩሉ ኣብ መዓልቲ ስውኣት ዝሳተፍ ህዝቢ እሱ ኣብኡ ኣብቲ ወረቐት ክመልእ ኣድራሽኡን ሽሙን ፌርምኡን ክገብር እዩ ማለት እዩ። ብዘይካ እዚ ከዓኒ ካብ ሕጂ ጀሚሩ ተዳልዩ ዘሎ ናይ ኦንላይን ፐቲሽን ኣሎ። ኩሉ እቲ ናይ ኮምፒውተር ኣክሰስ ዘለዎ ወይ ክተሓጋገዝ ዝኽእል እውን ክሕግዝ ይኽእል እዩ። ግን ኦንላይን ፐቲሽን ከዓኒ ግዜ ከይወሰድና ክንመልኦ ኣለና ማለት እዩ። እዚ እታ ፐቲሽን ናይ ፅሑፍ ብፍላይ እቶም ኣቐዲምኩም መዓልቲ ስውኣት ትገብሩ ኣቐዲሙ ክዳሎ መደብ ኣሎ ማለት እዩ። ፅባሕ ክስደድ ክፍተን እዩ። እቶም ቀዳም ሰንበት ትገብሩ ከዓኒ ኣዳዕዲዑ ክበፅሓኩም ስለ ዝኾነ ነፍሲ ወከፍ ተሳታፋይ ናይ መዓልቲ ስውኣት ፓርት ናይቲ ሓደራና እውን ስለ ዝኾነ ኩሉ ሰብ ተገዲሱ ክሰርሓሉን ኩሉ ሰብ ከዓ ክታሙ ከንብረሉን ኣለዎ ማለት እዩ። ካልእ ናይ ህዝቢ ሰሚናራት እውን ክግበር መደብ ኣሎ። ኣበይ መዓስን ግን ገና ብሕጂ ዝሕበረና። እታ ናይ ሰላማዊ ሰልፊ ከዓ ምናልባት ብፍላይ ብፀጊ እውን ጠቂስዋ ፀኒሑ እዩ። እሳ ኣብ ናይ ሎም ምሸት ወይ ንሓፂር ከም ሾርት ተርም ፕሮጀክትና ስለ ዘይኮነት ተዳሊና ሎጂስቲካሊ ኣድማዕነቱን ተዳሊና ክንሕብረኩም ኢና። ሕጂ ግን እዘን ዝጠቐስኩወን ኣርባዕተ ወይ ሰለስተ መደባት፣ ሰለስተ ዓበይቲ መደባት እየን ክህልዋና። ሓንቲ እዛ ናይ ብፆት ናይ ሃገራዊ ኣገልግሎት ዝፅሕፎን ደብዳቤ፣ እታ ካልአይቲ ውዳበታትና ዝፅሕፎ እሞ ዕለት 18 ዘረክብኦ ደብዳቤ፣ ሳልሰይቲ ከዓኒ እታ ብወረቐትን ብኦንላይንን ትግበር ፐቲሽን ክትኸውን እያ ማለት እዩ። እዚአን ኩለን ታይም ሰንሲቲቭ ስለ ዝኾና ግዜ ስለ ዘይብልና ብዕቱብ ክንሰርሓሉ፣ እተን ተዋሂበናና ዘለዋ ዴድላይን ከዓኒ ከነኽብረን ኣለና። እታ ናይ ሃገራዊ ኣገልግሎት ክሳዕ ረቡዕ ዘሎ ሎም መዓልቲ እዩ፣ ማለት ረቡዕ ዘሎ ግዜ ኣባላት ሃገራዊ ኣገልግሎት እውን ኣጋጣሚ ዝገዛ ስለ ዘለኹም ኩልኹም ናትኩም ጥራይ ዘይኮነ ናይ ኩሎም ትፈልጥዎም ንስኻትኩም እዞም ኩሎም ኣባላት ኣብዚኣ ዘለኹም ከዓ ኣብ ከተማኹም ዘለዉ ኣባላት ሃገራዊ ኣገልግሎት ነቲ ናይ ብሓቂ ውዕሎ ናይ ሃገራዊ ኣገልግሎት ንምስሊ ናይቲ ንምስልን ነቲ ክውንነትን ናይ ሃገራዊ ኣገልግሎትን ብዓብዩ ከዓ እቲ ፖሊስ ናይ ዋርሳይ ከኣሎ እቲ ተጠቂሱ ዘሎ መግረፍቲ ጭኮና ዝብል ወይ ኣዝዩ ከቢድ ዝኾነ ዘለፋታት ንዕኡ ዝምልስ ደብዳቤታት ክፅሕፉ በብቋንቋኦም፣ እቶም እንግሊዝ ዝኽእሉ ናይ ግድን እንግሊዝ ኣይንፅበን ኢና። እቶም ናይ እንግሊዝ ፀገም ኣለና ድብሉ ወይ ካልእ ቋንቋ ፀገም ኣለና ብዘይካ ትግርኛ ዝብሉ ከዓኒ ዋላ ትግርኛ ክፅሓፍ ኣብቲ ምትርጓሙ ኩሉ ሰብ ክተሓጋገዝ ይኽእል እዩ ማለት እዩ። እዚኣ ናይ ኩልና ሓላፍነት እያ። ኣዝያ ኣገዳሲት መደብ እያ እሞኒ ኣብዚኣ ናይ ብሓቂ ናይ ኩሉ ሰብ ምትሕብባር ከድሊ እዩ። እተን እታ ካልአይቲ ዝበልኳ ከዓ እተን ውዳበታትና ነፍሲ ወከፍ ከተማ ኩለን ውዳበታት ነፍሲ ወከፍ ውዳበ ኩሉ ከተማታት ዘሎ ኢና ንብል ዘለና ማለት እዩ። ክሳብ ዕለት 18 ተፃሒፉ ተወዲኡ ናብ ዚኣተን ተሰዲዱ ቅዳሕ ከዓ ናብ ብደረጃ ሃገር ዘወሃህዱ ዘለዉ ስደት እታ ሳልሰይቲ ከዓ እዛ ፔቲሽን ዝበልኩ እያ። ስለዚ ሰለስተ ዓበይቲ መደባት ሓሲብና ኣለና እሞኒ እዚአን ከዓኒ ብዘይወዓል ሕደር ትግበራ እየን። ኩለን ታይም ሴንሲቲቭ እየን። ኩለን ከዓኒ ኣድማዕቲ ክኾና ትፅቢት ስለ ዘሎ ቀልጢፍና ንሰርሐን ኣለና። እታ ናይ ጀነቫ ከዓ ከምዛ ዝበላ ብርሃነ ጊደዎን እውን ደገማ ዋላ ደኣ ብኣካል እቶም ብኣካል ክንከይድ ንኽእል ብኣካል ንሃሉ፣ እቶም ብኣካል ክንከይድ ዘይንኽእል ከዓኒ ኩሉ ዓይነት ደገፍ ክንገብር ቅሩባት ክንከውን ኣለና ማለት እዩ። ዝተረፈኒ ነገር እንድሕር ኣሎ ክምልኦ ይኹን። የቐንየለይ። የቐንየልና ብፀይቲ ሓርነት። ሕጂ ንብፃይ ምሕረተኣብ፣ ብፀይቲ ሳምራዊት፣ ብፃይ በረኸት፣ ብፃይ ዮሴፍን በረኸት ተኽለን ዝምልኡ የትሉ ዕድል ክህብ እየ። ብፃይ ምሕረተኣብ። መርሓባ ጊደዎን። ኣነስ ብዙሕ ዝምልኦ ነገር የብለይን። ከም ህዝቢ ንሕና ዝዛረበልና ሰብኣዊ መሰል ገለ ዝበሃል ነገር የለን። ንሕና ህዝቢ ኤርትራ ኢና ባህሊ ኣለና። ተጓዕፂፅና ተዓሚፅና ንኸይድ ህዝቢ ኣይኮንና። እዚ መፂኡ ዘሎ ብቐጥታ ኣንፃር ህዝቢ ኤርትራ ዝቐንዐ ነገር እዩ። ሰሪሕና ክንግምጥሎ ከም ንኽእል ከዓ እዞም ብፆት ክዛረብሉ ስለዝፀንሑ ብኡ ከዓ ይደልን እየ። ሕጂ እታ ትድለ ነገር እዚ መደባት ሓድነት ክትጠቕሶ ዝፀንሐት ይኹን ዋላ ካልእ መደባት ነዝመፅእ ካብኡ ናብኡ እዞም ኣብዚ ተሳቲፍና ዘለና ብደረጃ ኣለይቲ ኮይና ንሰርሕ ስለ ዘለና ዝያዳ ተዓጢቕና ሰሪሕና ንኩሉ ህዝቢ ኣብ ድሕሬና ጌርና ምሳና ጌርና ነዚ ዝበሃል ዘሎ ካብ ሕጂ ዝመፅእ ዕማማት ብግብሪ ሰሪሕና መንነትና ክነሪኦም ከምዚ ዝኣመሰለ ብድሆታት ክፈጥሩልና ከለዉ ብካልእ መገዲ ዕጥቂ እንድዮም ዘዕጥቁና ዘለዉ፣ ዕጥቅና ከነሪኦም ክንክእል ኣለና። መጨረሻ ዝኾነሉ ከዓ ክኸውን እዩ ማለት እዩ። ስለዚ በዛ ኣጋጣሚ እንታይ ክብል ዝደሊ ኩላህና እዞም ኣብዚኣ ዘለና ፍሉይ ሓላፍነት ንስከም ኢና። ኣስታት 230 ሰባት ተሳቲፍና ኣለና። ንኩሉ ህዝብና ኣብ ምርዳእን ነዚ ናይ ኤሮጳ ዝበሃል ዘለዉ ደው ኢልና ኣብኡ ዘለዉ ብፆት ኮኑ ቤተሰብ ኮኑ እንታይ ከም ዝመስልን ክሳተፉ ከም ዘለዎምን ክንደፍእ ነዞም ኣብዚ ዘለዉ እውን ኣረዲእና ንኩሉ ክመፅእ ዝኽእል ስራሓት ድልዋት ኮይንና ክንፀንሕ ጥራይ ከተሓሳስብ ዝደሊ። የቐንየለይ። የቐንየልና ብፃይ ምሕረተኣብ። ብፀይቲ ሳምራዊት፣ ብፀይቲ ሳምራዊት፣ ብፃይ በረኸት ኣለኻ ዶ? ብፃይ በረኸት፣ ብፃይ ዮሴፍ፣ በረኸት ቀፅል። እሞ ብፆት ከመይ ኣምሲኹም? ብሓፈሽኡ እዞም ብፆት ፅቡቅ ገይሮም ገሊፆሞ ስለ ዘለዉ ኣነ ብዙሕ ግዜ ክወስደልኩም ኣይደልን እየ። ግን ክልተ ነገር ኣለዋ ዝረኣየኒ። ሓንቲ እዛ ዶኩሜንት እዚኣ ልክዕ ከምታ ናይ ደርጊ ቅብፀት ንብላ ንባፅዕ ክድምስሳ ሃቂኑ ዝነበረ ልክዕ ከምኣ ከዓኒ ከምዚ ብፃይ ብርሃነ ክገልፆ ዝፀንሐ እቲ ኣንፈት ናይ ሃገርና እቲ ርክብ ምስ ብሕልፊ ብሕልፊ ምስ ዩሮፕያን ዩኒየን ፅቡቅ ዝኸይድ ስለ ዘሎ እቶም ተስፋ ዝቆረፁ ሓንሳእን ናይ መወዳእታ ከምዚ ጌርና ክንግልብጣ ንኽእል ኢና ብዝብል ቅብፀት እዮም ምስ ፀላእትና ተሓባቢሮም ናይ ትግርኛ ወርድታት ሓዊሶም ከምፅዋ ክኢሎም ዘለዉ እዛ ክሳይ እዚኣ። ስለዚ ንሕና ከይኮንና ንጥቃዕ ዘለና እሳቶም ናይ መወዳእታ ተጠቂዖም ኣብቲ ገምገም ስለ ዘለዉ እታ ናይ ቅብፀት ሓይሎም ሕጂ ፍትንዋ ከም ዘለዉ ኩሉ ሰብ ክርዳእ ክኽእል ኣለዎ። ስለዚ እዛ ናይ መወዳእታ ናይ ምርብራብ እዋን እያ ኢለ ኣነ ዝግምት። እዚኣ ከዓ ከምቲ ብፆት ዝገለፅዎ ክትስገር እያ። ኩላህና ኢደ ኢድካ ሰሪሕናላ ከም ትስገር ዘጠራጥር ኣይኮነን። እታ ካልአይቲ ግን ልክዕ ምስኣ ዝተሓሓዝ ብሮኬትን ብታንክን ብፈንጅን ብገለን ከምፅዎ ዘይከኣሉ ሕጂ በዚ ከምፅዎ እዮም ወያነ ከዓ ብዙሕ ኢንቨስት ዝገብሩ ዘለዉ። ምስ ወያነ ዝተሓባበሩ ኣካላት ኤርትራውያን ከዓኒ ከም ዘለዉ ኣጣቂዕና ንፈልጥ ኢና። ስለዚ ንሕና ከዓ ከም ህዝባዊ ግንባር ከም ካልኦት ውዳቤታትን ኣብዚ እዋን እዚ ነዞም ከምዚ ዓይነት ስራሕ ዝሰርሑ ዘለዉ ሰባት ፎእ ንብለሉ እዋን በፂሑ። ኩላትና ሓደ ሓደ ነገራት ብቐሊሉ ክንሪኦ ከም ዘይብልና ንኣባላት ግንባር ይኹን ናይተን ካልኦት ውዳቤታትና ንኩለን እየ ከዘክር ዝደሊ። ስለዚ ሕጂ ናይ ብሓቂ ተዓጢቕና ንሰርሓሉ እታ ናይ መወዳእታ ጫፍ ንብፅሓላ እዋን ስለ ዝኾነት ኩላህና ኢደ ኢድካ ንበል ዝበሃል እዩ። የቐንየለይ። ኣለና ሰይቲ ሳምራዊት ኣለኽ ዶ? ሳምራዊት ዮሴፍ፣ ዮሴፍ ኣብርሃ። መኮነን ሞዳን እዞም ብፆት። ሰምዑኒ ኣለኹም? እወ። ሓንደምሲኹም ብፆት፣ ኣነ እኳ እዚ ሕጂ ክበሃል ኩሎም ብዝተፈላለየ ብፆት ክሰሚዎ ፀኒሖም እንድዮም። እዚ እዋን እዚ በፂሕናዮ ዘለና ከምቲ ኣብ 80ታት ናይ ናደው ዝነበረ ከምኡ ኮይኑ እዩ ዝስማዓኒ፣ ሓደን ናይ መወዳእታን ማለት እዩ። ግን ከምኡ ኢልና ክንሓልፎ ዘይኮነ ናይ ብሓቂ እዛ ትበሃል ዘላ ክንገብሮ ኣለና ተባሂሉ ዘሎ ውዕል ሕደር ዘይብሉ እሞ ከዓ ንሕና ሓለፍትታት ኣብዚ ብምሉኡ ናይ ጨናፍራት ስለ ዘለና ነዚ ሓደ ስጉምቲ ካብቲ ዝድለ ንቕድሚት ከይድና ክንሰርሓሉ እሞ ክነድምዖ ነቲ ተባሂሉ ዘሎ ፅሑፋት ኣብ እዋኑ ምእንቲ ክበፅሕ ብዝገደፍና ከይድ ገዲፍና ንምትሕብባርን ንኩሉ ክግበር ዘለዎ ክንገብር ከም ዘለና ጥራሕ እየ ከማህፀን ዝደሊ። ካልእ ኩለን ውዳቤታት ሓለፍቲ ኣብዚ ዘለዋ ነቶም ነዚ ክገብሩ ዘይክእሉ እውን ብዝተኻለ ብዝኾነ ብፀይቲ ሓድነት ክትሰምዮ ፀኒሓ ብናይ ፔቲሽን ምፅሓፍ ድዩ ገለ ገለ ተሓባቢርና ለይቲ ምስ መዓልቲ ነዘን ሓሙሽተ መዓልቲ ተሪፈን ዘለዋ ዋላ ሽዱሽተ መዓልቲ ተሪፈን ዘለዋ ክውን ከም ንገብሮ ስለ ዝኣምን እሞ ነዚኣስ ኩላህና ናይ ህይወት ናይ ኤርትራ ህይወት ድሕነት ስለ ዝኾነ ነዚኣ ክንማወተላ ኣለና እዩ ከማሕፀን ዝደሊ። ኣብዚኣ ወዲአ ኣለኹ። ብፆት ዮሴፍ ወይ መኮንን ኣለኹም ዶ? ብፃይ ጊዜውን ዮሴፍ ኣለኹ ኣብ ቀፅል ዮሴፍ። ፀኒሐ። ሰላም ብፆት፣ ከመይ ኣምሲኹም ኩላትና? ብወገን ህግደፍ ቁፅሪ 2 እዚ ወፂኡ ዘሎ ፀብፃብ ብመሰረቱ ታሪክና፣ ንባህልና፣ መንነትና፣ ቃልስና ዘጥቅዕ እሞ ኣብቲ ናይ ህላዌናን መፃኢናን መሰረት ዝኾነ ሃገራዊ ባህልና፣ ክብርታትና፣ ትካላትና ብመሰረቱ ካብ ትሕዝትኡን መንፈሱን ቀይርካ ንዓና ብብረት ይኹን ብካልእ ኣገባባት ከውድቑናን ክስዕሩናን ስለ ዘይከኣሉ ኣብቲ መሰረታዊ ናይ ኣተሓሳስባና ህይወት ኣትዮም ብኡ ከጥቅዑና ይመፁ ከም ዘለዉ ፈሊጥናን ተረዲናን ድሮ እቲ ናይ ተቃውሞናን ኣብቲ ፀብፃብ ቀሪቡ ዘሎ ትሕዝቶ ኩሉ እውን ከም ዘይንቕበሎ እቲ መግለፂና ኣውፂና ሰዲድና ኣለና። ሕጂ ድማ ምስ ኩሉ ህዝብና ኮይንና ክንቃለስ ኣባላትና ክነዋፍር ዕጡቓት ድልዋትን ከም ዘለና ከረጋግፅ እፈቱ። ስለዚ ከምዚ ብፆት ክገልፅዎ ዝፀንሑ እታ ናይ መወዳእታ ዕርበቶም ከም ዘለዉ ዘርኢ እዩ እዚ መግለፂ። ምክንያቱ ካብትን ካብትን ዘሎ ዓቕሞም ክጥቀምሉ ዝኽእሉ ዝተመርፀ ኣብ ሕጊ ዝያዳ ከዕውተካ ዝኽእል ቃላት ተጠቂሞም ከምዚ ዓይነት ፅሑፍ ከውፅኡ ከለዉ ናይ መወዳእታ ሰዓት ምዃኑ እዩ ዝርዳእና እሞ ንሕና እውን ምስ ኩሉ ህዝብና ኮይንና ኣብ ጎኒ ህዝብና ኮይንና ክንቃለስ ድልዋት ከም ዘለና ጥራይ ክገልፅ ዝፈቱ። የቐንየለይ። Thank you። እንታይ መኮነን ኣለኻ ዶ? እንታይ መኮነን? እሞ ድሓን ክንሰግር ሕጂ ብፃይ ምሕረተኣብ ነጊርና ኣስታት 230 እንድሕር ከነፀጋግዕ ጀሚርና ርብዒ ሽሕ ኣለና ማለት 250። ሕጂ እኹል ግዜ ስለ ዘይህልወና የሕፅር ሕፅር ኣቢልና ሕቶታት ርእቶታት እውን ከነሳሲ ኢና፣ ግን ነሕፅሮ በጃኻትኩም። ኣሰራርሓና ዞባታት ክኸይድ እዩ። ኣብዚ ደቡብ ስለ ዝቕመጥ ነዞም ደቡብ ከሻርየ፣ ስለዚ ብደቡብ ምብራቕ ጀሚርና ናብ ሄሎ ዶክተር። ኦኬ፣ ኣራይ። ናኮነ። ቀፅል እሞ። ሶሪ፣ ኣንሚት ምዃን ኣብያት ንፀኒሐ እሞ፣ ኣራይ። ብዛዕባ እቲ መጥቃዕቲ ወራር ኣብ ልዕሊና ወሪዱ ዘሎ ጸለመን ሽርሕታትን ዋላ ሓንቲ ድውስኸሉ ይብለይን፣ ኩሉ ጽቡቅ ገይሩ ተገሊጹ ኣሎ። እቲ ተሪፍና ዘሎ እጃምና ብዛዕባ ነብስና ንምክልኻል ማለት እዩ። ከም ውድብ፣ ከም YPFDJ እታ እጃምና ንክንገብር ድልዋት ኣለና። ኣብዚ ኩሉ ክፍለጥ ዝጸንሐ መደባት ንሳተፍ ኣለና። ጽባሕ ከዓ ብፍሉይ ሎሚ ብኣጋጣሚ ምእንቲ ኣብ ናይ ቋንቋ ጸገማት ትሕዝቶን ኣገላልፃን እውን ሓደ ሓደ ነገራት ጸገም ከይህሉ ተባሂሉ ጽባሕ ፍሉይ መደብ ተታሒዙሎም ኣባላት YPFDJ ማለት እዩ። ኣብኡ ብሰፊሑ ክንዝትየሉ ኢና፣ ግን ምስ ህዝብና፣ ምስ ኩለን ውዳበታትና ኮይና ኣብ ዝተታሒዙሉ ናይ መኸተ መደባት ብምሉእ ክስታይ ንምስታፍ ድልዋት ምዃንና ጥራሕ ክገልጽ ደሊ። የቐኒለይ ዶክተር። ኦኬ። ብጻይ ዳዊት ኣብ መዕፀዊ ስለ ዘምፅኣካ ኣንሚት ሚት ምግባር ተላመድ፣ ከም በዓል መኮነን ከይትኸውን። ስለዚ ክንቅፅል ኢና። ከምታ ዝበልክዋ ብሳውዝ ኢስት ጀሚርና ናብ ሳውዝ፣ ሳውዝ ወስት፣ ወስት፣ ኖርዝ ወስት ከም ዝካይዳ ሰዓት ዝበሃል ብሚድ ወስት፣ ኖርዝ ኢስት ተደይ ኮርዮም፣ ላስት ባት ኖት ሊስት ከም ዝብሎ ብDMV ኤርያ ክንውድእ ኢና ማለት እዩ። ሕጂ ካብ ሳውዝ ኢስት ሻርለት፣ ኣትላንታን ናይ ፍሎሪዳ ከተማታት ብምሉአን፣ ታምፓ፣ ማያሚ፣ ኦርላንዶ፣ ጃክሰንቪል ዘለኹም ሕቶ እንተልዩኩም ሕቶኹም ሕፅር ኣቢልኩም ወይ ለወባኹም ሕፅር ኣቢልኩም። ሰይድ ሓድነት ኖት ሒዙለይ እሞ። ሕዚ ኣለኹ። ግን ሓንቲ ቴክስት መፅያትኒ ቅድሚ ናብ እቲ ካልእ ሕቶ ምኻድና ሞኒ፣ እተን 46 ዝበሃላ ዘለዋ ኣድራሻታት ናብርኹም ኢና ንሰዶ ወይ ከዓኒ ንዓና ክሰዱልና ከምቶም ኣድራሻታት ትብል ኣላ እሞ፣ እቲ ኣድራሻታት ናብ ከተማታት፣ ኩለን ከተማታት እቲ ኣድራሻታት ክወሃበን ምዃኑ ክዘኻኽር ኢለ እየ። ቪድዮ ምስ ተዛረቡ ኩሉ ሰብ ተዛሪቡ ከዓ ሚት ግበራ ምእንቲ ድምፂ ከይስእ። ኣንሚት ንምግባር *6 ጌርና ተዛሪብና ምስ ወዳእና ከዓ *6 ጌርና እንድሕር ኮይንና ምስጢራትና ን250 ሰባት ኣይነካፍለን ኢና ማለት እዩ። ሚት እንድሕር ጌርና እዮ። ሕራይ ንቐፅል። ካብ ሻርለት፣ ኣትላንታን ናይ ፍሎሪዳ ከተማታት ብምሉአን ዘለኹም ሕቶ ወይ ርእይቶ ተስ *6 ጌርኩም ኣቲኹም ካብዘን ዝጠቐስክዎን ከተማታት ናይ ደቡብ ምብራቕ። ሻርለት፣ ኣትላንታ፣ ፍሎሪዳ ክሰግር እየ። ዳሕራይ ኦኬ፣ ናብ ሳውዝ ክኸይድ ናብ ኒው ኦርሊንስ። ኣነ ወረደ እየ ካብ ቻርለት። ቀፅል በል። ግን ድሕሪ ሕጂ ማለት እንድሕር ዕድል ሂብናኩም በጃኻትኩም ተዳሊኹም ፅንሑ። ካብ ሻርለት ቀፅል። እወ፣ ማለት እቲ ኩሉ ካብ ብጻይ ብርሃነ ጀሚርካ ኩሎም እዞም ብጾት ክብልዎ ዝጸንሑ ሰሚዕናዮ እንዲና። ብዙሕ ንውስኸሉ የለን። ጥራሕ ተወዲብና ስለ ዝጸናሕና፣ እሱ እንዲ እቲ ናይ ምውዳብ ሓይሊ ተወዲብና ስለ ዝጸናሕና፣ ንዝመጽእ ከምዚ ፈተነ ክመጽእ ከሎ ከዓኒ ንዕኡ ክንምልስ ኢና። ስለዚ ንሕይልና እዩ። እዚ ከምዚ ዓይነት ተጻብኦታትን ዝበዝሐ ፋሽኑ ክመጽእ ከሎ ንሕና ከዓ መሊስና ኢና ንብድዕ። ስለዚ ነፍሲ ወከፍና መበርትዒና ስለ ዝኾነ ኩላትና ኣብ ስራሕ ንሳተፍ ጥራሕ እዩ። ኦኬ። ካልእ እንደገና ካብ ሳውዝ ኢስት ተሊኹም። ግዜ ሰሎሞን። ቀጽል ሰሎሞን። እዋ፣ እቲ መዓልትታት እንድዮ ክብል ደልየ። ሕጂ እቲ ናይ ፔሸንት ደብዳቤታትን እቲ ኩሉ ቅብልሲ ንዕለት 18 ተባሂሉ ዘሎ እሞኒ ሰለስተ መዓልቲ፣ ሎሚ ዕለት 15 እዩ ዘሎ እሞ ምናልባት ኣይበረሃለይ ብሰለስተ መዓልቲ ተሪፍና ዘሎ እሞ እቲ እርግጠኛ ዝኾነ መዓልቲ ክግለጸለይ ደልየ። ሰለስተ ግዜ 24፣ 72 ሰዓት ኣለና። ዕለት 18 ተጻሒፉ ቅዳሕ ነናብ ርእሳነ ውዳቤታትና ይለኣኽ። እቲ ኣድራሻታት ናይ 46 ሃገራት፣ ቴክኒካሊ ስፒኪንግ 47 እንድየን። ኣብ መበል 47 እታ ክንሰምያ ነይንደሊ ጎረቤትና ንደቡብ ዘላ ዓሻኽ እያ። ናብኣ ምጽሓፍ ኣየድልየናን። ኢትዮጵያ ምናልባት እንድሕር ትግርኛ ዘይተረዳእኩም ኣለኹም ገዲፍና ኣለና ንዓ። 46 ናብ ካልእ እንተ ኣድራሻ ክንሰደልኩም ኢና። ካብ ጽባሕ ክትሓልፍ ኢልና ካብ ምድላዋ ማለት እዩ። ኣዳሊኹም ዕለት 18 ትለኣኽ። ምኽንያቱ እዚ ዝለኣኽ ቅዳሕ ንብሎ ዘለና ተጠሪዙ ኣብ ሶኒ ብጾትና ናብ ጀኔቫ ዝገብርዎ ከዓ ብጽሑፍ ክቐርብ እዩ። ስለዚ እቲ ናይ ግዜ ገደብ 18 ንብሎ ዘለና ነውዒ እዩ ማለት እዩ። በሪሃ ዶ? እወ፣ thank you። ኦኬ። ካልእ? ብጻይ ግርማን በረኻት። ቀጽል። ኣነሲ እዚ ኩሉ ተባሂሉ ጽቡቕ እንድዩ ዘሎ ኣብ ቦትኡ። ናብቲ ኣብዚ ክሳተፍ ዘይክእል ህዝቢ ዝበጽሓሉ መንገዲ ከመይ ከም ዝኸውን፣ እታ ሓንቲ ኸኣ እታ ኣብ ትዊተር ይኹን ኣብ ፌስቡክ ሓንቲ ናይ ሃሽታግ፣ ፍሉጥ ዝኾነ ሃሽታግ ዝተባህለ መጠን ክንጥቀም እሞኒ ኣብቲ ትሬንዲንግ ክኣቱ ዝስራሓሉ መንገዲ እንተዝግበር፣ ምኽንያት ብብዙሕ መንገድታት ንቃለሶ ኣለና፣ ግን ዳርጋ ዝተፈላለዩ ይኹን ኣሎ እሞ ሓንቲ ሓፈሻዊት ዝኾነት ብኣኻትኩም እንተትወሃበና ሃሽታግ ተጠቒምናስ እንተቓለስናሉ ነርና ንምባል እየ ከም ርእይቶ። ግርም። ወዲኣና። ተሓሲቡሉ ኣሎ ንዕኡ እውን፣ ብሶሻል ሚድያ ንከታተል እቲ ሃሽታግ ክመጽእ እዩ ዝሓዝዎ ሰባት ኣለዉ ንዕኡ። ካልእ እሞ ናብ ሳውዝ ክሰግር፣ ኒው ኦርሊንስ፣ ኦስቲን፣ ሂውስተን፣ ዳላስ። ሳውዝ ካብ ኒው ኦርሊንስ፣ ኦስቲን፣ ሂውስተን፣ ዳላስ። *6 ጌርኩም ኣቲኹም ክትሓቱ ትኽእሉ ኢኹም። ኦኬ፣ ስለዚ ሳውዝ ዕጉባት እዮም። ናብ ሳውዝ ዌስት ክኸይድ እየ። ፊኒክስ፣ ቬጋስ፣ ሳን ዲያጎ፣ LA፣ ሳን በርናንዲኖ፣ ኦረንጅ ካውንቲ። ሕቶ ወይ ርእይቶ ተድልዩ ካብ ሳውዝ ዌስት፣ ፊኒክስ፣ ቬጋስ፣ ሳን ዲያጎ፣ LA፣ ሳን በርናንዲኖ፣ ኦረንጅ ካውንቲ። እንድሕር ወንጃ ኢሉ ዝገደፍኩዎም ከተማታት ኣለዉ፣ ኣርሙለይ። ግን ኣብ ሳውዝ ዌስት ኢና ዘለና ሕጂ። ዶክተር ጊዶን፣ ዓብድራሕማን እየ ካብ ፊኒክስ። ቀጽል ዓብድራሕማን። መርሓባ፣ ብጾት፣ ሰላም። ኣነ እኳ ሕቶ ናተይ ዝግለጽ ተገሊጹ እዩ። እቲ ዘገድስ ኩላትና እቲ ስምዒትናን እቲ ድሌትናን ኩላትና ብሓደ ምዃኑ እቲ ሓደ ኤርትራውነት ዘብል እዩ። ሓደ እቲ ከምዚ ብጻይ ብርሃነ ዝገለጾ፣ ከምኡ ባዕልኻ ዶክተር መሊኻዮ ነርካ። ንሕና እቲ ክብረትናን ትካላትናን ህዝብናን ተጎስዩ ወይ ተጸሪፉ እዩ እሞኒ፣ እዚ ዘይግበር ኣይኮነን፣ ክንገብሮ ኢና። እዚ ናይ መኸተ ጉዳይ፣ ናይ ፒቲሽን ይኹን ናይ ደብዳበ ምጽሓፍ ክንገብሮ ኢና። ዘይግበርን ዘይስገርን የለን፣ ክንሰግሮ ስለ ዝኾንና። ኪንኡ ግን defamation of character ዝበሃል ኣሎ እሞኒ፣ ንዕኡ ስኒ ሓደ ነገር ክንገብር ንኽእል ዶ? ከም ሕቶ እየ ዘቕርባ ዘለኹ። ኣነ ናይ ሕጊ ክኢላ ኣይኮንኩን፣ ግን defamation of character ንህዝብናን ሃገርናን ትካላትናን ንዕኡ ስለ ዝጸረፉን ዘጸለሙን ስኒ ንዕኡ ንወስደሉ ስጉምቲ defamation of character ኣሎ ዶ? ንዕኡ ስኒ ሃሰው ኢልና ስኒ ኪንኦም ሓሊፍና ስኒ ክንጣበቖም ወይ ክንኸሶም ዶ ዘግልጽ ኣሎ ዶ? ንዓ ንኽብል እየ። ተረዲእ። ኦኬ፣ ካልእ ሕቶ ካብ ሳውዝ ዌስት። ሕቶ ወይ ርእይቶ ሳውዝ ዌስት። ሄሎ። ቀጽሊ፣ መን ክብል? ሜሮን እየ፣ ሳን ዲየጎ ደሓን ክብል እየ። ኦኬ። ኣብ እንታይ ክብል ኣነ ስኒ ኣብቲ ንጽሕፎ ደብዳቤታት፣ ኣብ ኣሜሪካ እቲ ሓንቲ ጓል ኣንስተይቲ ካብ ኣርባዕተ ኣብ ደቂቕ ከም ትዕመጽ ጽሑፍ እዩ ኩሉ ሪሰርች ዝገበርዎ እዮም። ኣብኡ እውን ተቓሊሶም ዘይበጽሕሉ ቦታታት ኣሎ። ኣንስቲ ኣይነግራን እየን ገለ ኢልካ ብዙሕ ሪሰርች ኣሎ። ኣብ ኣሜሪካ እውን ስኒ ከብልዎ ነቲ ሽግር ናይ ዓመፃ ዘሎ ኣብ ናይ ሚሊታሪ ከዓ ሚሊታሪ ነይረ ዓብዪ ናይ ዓመፃ ሽግር ከዓ ኣለዎም። ሕጂ ክንፅሕፍ ከለና ንኤርትራ ነፃነታ ከይትረክብ ኢሎም እምበር ነዚ ናይ ዓመፃት ኣብ ናይ ኤርትራ ናፅነታ ከእትውዎ ከም ዘይብሎም ነቲ ናይ ኣሜሪካ ስታቲስቲክስ እውን ኣብቲ ደብዳቤ ኣእቲና ክንፅሕፎ ከም ዘለና እሞ ሕጂ በዚ ክነትኩር ከም ዘለና እዩ ማለት። እወ ንዓና defamation of character ገይሮም ብካልእ ገይሮም ኣብቲ ናይ ዓለም ምእንቲ ከይንፍለጥ ይጓዓዙ ኣለዉ። ግን ኣብ ኣሜሪካ እውን ዘይተገራቲ ከመይ ገይሮም ናይ ኤርትራ ኣምፅኦም ስኒ ነዚ ነገራት ዓብ ነገር ገይሮም የቕርብዎ ከም ዘለዉ በዚ እውን ክንውስኸሉ ከም ዘለና ክትዛረብ በቃ እዚኣ ክልትካ ደልየ። ግሬት። ካልእ ካብ ሳውዝ ዌስት እሞ ናብ ዌስት ናይዚ ናይ ቅዱሳት መሬት ሳን ሆዜ፣ ሳንታ ሮዛ፣ ሳን ፍራንሲስኮ፣ ኦክላንድ ክሰግር ምዕራብ ኦክላንድ። ካብ ሳን ሆዜ ብፃኢ ሊዮን ኣደጭወኒ ፍፁም ከፍለ ካብ ሳን ሆዜ። እወ፣ ኣነ ሓንቲ መተሓሳስባ ክህባ ደልያ ስኒ እዛ ብፃኢ ብርሃነ መግለፂ ድሃባ ስኒ ወይ ሪኮርድድ ኮይና ወይ ከም ገለ ገራ ገራስ ንህዝቢ ወይ ኣብ ሓንቲ ሪኮርድ ኮይና ብቐሊሉ ኣብ ዌብሳይት ኮይኑ ኣትዩ ከም ዝገልፆ ንግዜያዊ ቀልጢፋ ብህፁፅ ከምቲ ነቲ ህዝቢ ተኸይዱ ክሰምዖ ከምዚ ንሕና ዝሰማዕናዮ ምላስ ንብዙሕ ሰባት ክህድኦ ስለ ዝኽእል ካብቲ ሓደ ሓደ ዝበሃል ዘሎ ምስኣ መስቲ ናይ ፅማቕ ናይታ ሪፖርት ጌርካን ኣብ ከማተት ትግበር እታ ናይ ሰሚናር ከዓኒ ምስኣ ከዓ ብቁልጡፍ ግዜ ኣብ ህዝቢ እዚ ንህዝቦ ዘለና ናብ ሰብ ክንበፅሖ ከለና ራዕዲ ገለ ሓደ ፈጥሩ ስለ ዝኾነ ቁሩባት ኣብኡ ክነነተኩር ተታሒዛ ኣላ ግን ከነቐልጥፋ የላቡ። ገርም። ካልእ ናብ ምዕራብ። ዮሃንስ ካብ ሳን ሆዜ። በል ዮሃንስ። እወ፣ ኣነ ከተሓሳስቦ ዝደሊ እዩ ነቲ ሃገራዊ ሽማግለ ሲ ኣብቲ ኢንተርናሽናል ኮርት ዝኽሰስሉ መንገዲ ምድህሳስ እዚ ሲ ዓብዪ ፀለመ ስለ ዝኾነ ሲ ስኡልካ ዝሕለፍ ጉዳይ ስለ ዘይኮነ ሲ ኣቓልቦ ክንገብረሉ እቲ ሃገራዊ ሽማግለ በቲ ናይ ሕጋዊ ጉዳያት ዓንተ እውን ተጠቒሳ ነይራ እሞ ደስሳ ምክያድ ምክንያቱ ኣገዳስነት ኣለዎ። ካልኣይ እቲ ደብዳቤ ሕጂ ሲ እቲ ናይ ኣሜሪካ ገለ ዝበሃል ሓሳብ ቀሪቡ ነይሩ። ሕጂ እቲ ንሕና ከነድህቦ ዘለና ኣብቲ ክስና ተመርኪስና እንታይ እንታይ ክንብል ኣለና ሲ ሓደ ሓደ ነጥብታት ምስቲ ፅባሕ ዝስደድ ዝበልኩሞ ንሰን እውን ከም ሓገዝ ምዃናና ኣበይ ክንገርብ ኣለና ዘለና ሕጂ ንዕን ምስአን ኣተሓሒዝኩም ድሕሪ ሰዲድኩምና ካብቲ ርእስቲ ኣይንወፅን። እዚአን እየን ዘለዋን የለን። ኦኬ፣ ካልእ ካብ ምዕራብ። ኣላዛር እየ ዶክተር። ኦረንጅ ሬዲ። ቀፅል ኣላዛር። ነዚ ተሪፉና ዘሎ ሓፂር ግዜ ኣብ ውሽጢ ሰለስተ መዓልቲ እቲ ደብዳቤታት ተፃሒፉ ናብ ቤቱ ክበፅሕ ተዋሂቡ ዘሎ ለበዋ እዛ ኣኼባ ምስ ወዳእና ኩለን ተን ክዋስኣ ዝግባአን ኣካላት ከመይ ገይረን ቁልጡፍ ኣብ ስርሐን ኣትየን ነቲ ዕማም ንክብድህኦ ብወገንኩም ዘለኩም ለበዋ ወይ ሓበሬታ ምኽሪ እንተትህቡ ክሕግዘና ክእል በሃላ እየ። Thank you። ከሰተ ካብ ኦክላንድ። ቀፅል ከሰተ። ኦኬ፣ thank you። ሓንቲ ላበዋ ዝደሊ እንታይ ኣላ? ኣብ ገለ ኤርትራውያን ኣትሊስት ክሳዕ ዝሓለፈ ሰሙን ዝነበረ ሓንቲ ኣረኣእያ ነይራ። እሳ ኸ እንታይ ትብል? እዛ ትካል ሰብኣዊ መሰለት ሲ ስለምንታይ ዘይፍቀደላ ንዓዲ? ተተኣቱ እኮ ሓፊራ ምወፀት ሓንቲ ምረኸበትን ዝበሃል ዘረባታት ኣሎ። እዚ ካብቶም ንፁሃት ኤርትራውያን ዝብልዎ እየ ዝዛረብ ዘለኹ። ኣብ ግርህና ተመርኮሰ እዩ። ስለዚ እዚኣ ሲ ኣብቲ መኸታ ኣትያ ዋላ እኳ ንዓና ንፅርቲ እያ፣ ዋላ ኣብዚ ብቐዳማይ እውን ኣልዒልና ንፁር ዝኾነ መብርሂ ተዋሂብና ንሕና ንፈልጦ ኢና። ግን ዋላ ሓደ ኤርትራዊ እውን ብዛዕባ እዚኣ ንፁር ዝኾነ ኣረኣእያ ክህልዎ ከም ዘለዎ ስለምንታይ ከም ዘይተፈቕደላ ኣብቲ መኸታ ኣትያ ተተብል ይብል ኣነ ብወገነይ መብርሂ ክወሃባ። ካልእ ካብ ምዕራብ። ሃሎ፣ ስማዕ ዶ ኾነ ህሉ? ስማዕ ኣለኻ። ኦኬ፣ ሩፋኤል እየ ካብ ምዕራብ። ኣብቲ መስርሕ ናይቲ ኣፀሓሕፋ ቁሩብ ንፁርነት እንተዝህሉ ፅቡቅ ነይሩ። ተነፂሩ እዩ። ግን ብዝያዳ እቲ ክፀሓፍ ዘለዎ ብውልቀ ደረጃ ድዩ ብከተማ ተባሂሉ ነይሩ። ብከተማ ክበሃል ከሎ ብውልቀ ደረጃ እሞ ኣብ ትሕቲ ከተማ ድዩ ወይሲ ብህግደፍ ደረጃ ወይ ከዓ ብናይ ኮሚኒቲ ደረጃ እሞ በብውልቀ ድዩ ክፀሓፍ ዘለዎ ወይሲ ብድርጅት ወይ ከዓ ብደረጃ ናይተን ኮሚቴታት እዩ ክፀሓፍ ዘሎ? ቁሩብ ኣብኡ ከም መብራህቲ እንተዝግበር ፅቡቅ ነይሩ። ሒዝናካ ኣለና። ኦኬ፣ ካልእ ካብ ወስት ተዘይኮነ ኖርዝ ወስት ክሰግር እየ። ሃሎ። መን ክብል ቀፅል። ሄሎ፣ ስማዕ ዘለኹ? እወ። ሄሎ፣ ረዲ ካብ ኦረንጅ። ኣም ሶሪ፣ ክስታ ኮይነ ፀኒሐ። ክምለሰካ እየ፣ ኣም ሶሪ። ስለዚ ኦረንጅ is not in the west። ስለዚ ፅንሓለይ ምስናይ ይቕረትኡ ዳሕራይ ክበካ እየ ዕድል። Very good. Thanks. ኦኬ፣ ናብ ኖርዝ ወስት ክሰግር እየ። ደንቨር፣ ፖርትላንድ፣ ሲያትል። ደንቨር፣ ፖርትላንድ፣ ሲያትል፣ *6 ኣቲኹም ሕቶ። ምሳይ ግዲዮን የማነ ካብ ሲያትል። ቀፅል የማነ። ዶክተር ግዲዮን ዮሃንስ። የማነ ክቦ ናብ ዮሃንስ ክምለሰካ። የማነ ኣቅርብ። እቲ ስራሕ ፅቡቅ እንዲጀማምሩ ሓደ ቁሩብ እቲ መታን እቲ ደብዳቤታት መልክዕ ክሕስኒ ዋላ እቲ ሳምፕል እሞ እንተ ዝስደድ ፕላስ እቲ ሳይዝ ነጥብታት ክውቃዕ ዘለዎ ከም ሳምፕል እንተዝስደድ ናብ ኩሉ፣ ምክንያቱ ኩሉ ሓደ ኣይኮነን ኣፀሓሕፎ፣ እንተዝስደድ ፅቡቅ ነይሩ በሃላይ ኣነ። ማለት ኣብ ሓድነት ዝበለጠ እቲ ከምታ ሽሙ ሲ ባዕላተን መታን ሓደ ከይመስል እዩ። እቲ ኮንሰርን ፅቡቅ እዩ፣ ግን ሓሳባትካ ኣይዲያኻ ክህብ ስለ ዝኽእል። ካልኣይቲ እዛ ናይ መዓልቲ ሰማእታት ትኣቱ ስለ ዘላ፣ ብዝቐልጠፈ እውን እሱ እቲ ፐቲሽን ሽሙ እቲ ፎርም እንተዝስደድ እውን ዝሓሸ እዩ። ምክንያቱ ናይ ሰልፊ መዓልቲ 4 መዓልቲ ኢና ንዛረብ ዘለና፣ ሕጂ ሰሙን ኣለና ቀዳም። ስለዚ ዳሕራይ ኣብቲ ፐቲሽን እውን ኣደ ነው ካብ ከም ተመክሮ ካብ ንሪኦም ኣብ ከባቢና ማለት እዩ። እቲ ፐቲሽን ወረቐት ፐቲሽን ፅቡቅ ብዙሕ ህዝቢ ክመልኦ ይኽእል እዩ። ኣብ ናይ ኢንተርነት ፐቲሽን ግን ክሳብ ክንድቲ ዳሽም ኣይኮነን። እቲ ግደብ እዩ፣ ወሰን ኣለዎ። ስለዚ ተተኻኢሉ እቲ ኣብቲ ናይ መዓልቲ ሰማእታት ፎርማት ተዘርጊሑ ፅቡቅ ክዕደል ምተኻእለ እዋኑ ከዓ ዝተሰደደ ባህላ እዩ። ገፃት ሪኢናዮ፣ 480 ድዩ ዳርጋ 500 ገፃት እዩ። ግን እተን ሃይላይት ቀንዲ ቀንዲ ዝበሃላ ንዐአን ዋላ ብትግርኛ ሕፅር ኣቢልና ነቲ መዓልቲ ሰማእታት ኣብ ክንዲ ፈርም ጥራይ ትብሎ ነቲ ሰብ፣ ሕፅር ኣቢልካ ሓፂር ዝኾነ እተን ቀንዲ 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 ነጥብታት ኣብኡ ነቲ ህዝቢ ብትግርኛ እንተዝግለፅ ኩልና በብወገን ናብ ዘለናዮ ዓዲ ማለት እዩ፣ ፅቡቅ ምበልኩ። ያው ደሓንኩም ኣቐኒየለይ። ካሕሳይ? ካሕሳይ ካብ ፖርትላንድ። እወ፣ ቀፅል። መቸስ እዚ ወሪድና ዘሎ ኣቐድም ኣቢሎም ገሊፆሞ ነይሮም። እዚኣ እታ ናይ መጨረሻ ዝገብርዋ፣ ንዓና ንምዕናው ንምስታይ ኢሎም ዝመሃዝዎ ጉዳይ እዩ። ሕጂ ኣብዚ ተዲዕና ክንቃለሰሉ ጥራሕ እዩ እቲ ዘሎ። ኣነ ግን እንታይ ክብል ደልየ ኣለኹ፣ ዳርጋ ኩሉ ተተንኪፈን ነይረን። ኣጋጣሚ እዚ ናይ 20 ሰነ መፅእ ስለ ዘሎ፣ ብፍላይ እተን ነጥብታት ዳርጋ መብዛሕትአን ብጻይ ብርሃነ ገሊፅወን ስለ ዝነበረ፣ ንዓኣተን ኣብ ዝሓፀረ መዓልቲ ተፃሒፈን ተዝስደድ እሞ ናብቲ ህዝቢ ዝመሓላለፈሉ መገዲ ንክመሓላለፍ ምሓገዘ ነይሩ መስለኒ። ካልኣይቲ፣ ክብላ ዝደሊ እንታይ እዩ፣ ህዝብና ኣብዛ ሰዓት እዚኣ ሓቂ ሓይሽ ልክዕ ንሕና ዋላ ተወዲብና ክንሰርሓሉ ዝፀናሕና እንተሃለወና እቲ ዓቕምታት ስለ ዝፈላለ ህዝቢ ቁሩብ ሰንቢዱ ኣሎ። ስለዚ እቲ ዑደት ክግበር እንድሕር ኮይኑ ኣብ ዝሓፀረ እዋን ብዝተኻእለ መጠን ነዚ ጉዳይ እዚ ነቲ ህዝቢ ከርግእሉ ዝኽእሉ ሰባት መዚዝካ እንተዝግበር ፅቡቅ ነይሩ ይብል። Thank you። ሳሙኤል። ኣራይ፣ ከመይ ኣለኹም ብፆት? ሳሙኤል እየ ካብ ሲያትል። መጀመርያ እቲ መግለፂ ከምቲ ብፆት ዝገለፅዎ ኩሉ እቲ ኣድላይ ዝኾነ ነገራት ተገሊፁ እዩ። ኣነ ግን ኣብቲ ናይ ዋላ ከቢድ ዝኾነ ሽርሕታት ዘለዎ እንተኾነ እዚ ጉዳያት እዚ ከምቲ ናይ ቅድም ክሳብ እዚ ብፖለቲካዊ ዘመተ እዩ። ክሳብ ብኣካል እውን ብጥይትን ብወራርን እውን ተፈቲና ስለ ዝኾንና ስዒርና ኢና ኩሉ ግዜ ንወፅእ። እሞ ኣብዚ እውን ከም ንስዕር ብፍፁም ኣይጠራጠርን እየ። እንተኾነ ግን ሕጂ ሲ ከም ብጣዕሚ ኣኽቢድናዮ እሞ ገለ ሰባት ሲ እተናኸፍ። ስለዚ ሲ እዚ ጉዳያት እዚ ሲ ሓደ ስዑር ፍሹል ምዃኑ እሞ ከዓ ሲ እቲኣ ክገብሩዋ ዝኽእሉ፣ እቲኣ ክብሉዋ ዝኽእሉ፣ ገለ ሃገራት ክኸስቡ ይኽእሉ እምበር እዚ ክዕወትሉ ዘይክእሉ ናይ መወዳእታ ፈተነኦም ምዃኑ እዚ እውን ሲ ንሕና እውን ሲ ብኮንፊደንስ ክንብገሰሉን ኣበርቲዕና ሓይልና ክንሰርሓሉ ኣገዳስነት ኣለዎ። ካብቲ ዘለዎ ንላዕሊ ገይሩ ብብዝሒ ስለ ዘሎ ኣብዚኣ ጠመተና ኣብዚ ጉዳያት እዚ ኣፀቢቕና እንተሪእና ተፈቲሽና ዝበለፀ እዩ ይብል ቀዳመይቲ። ካልኣይቲ ከምታ ዝተባህለት እተን ደብዳቤታት ኣብ ግዜአን እንድሕር በፂሐን ነቲ ኩሉ ዝድለ ዘሎ ክህረም እዩ ማለት እዩ። ናብ ዝኾነ ኹን ግን ኣነ ከስምረሉ ዝደሊ እንታይ እዩ፣ ንሕና እቲ ኣብዚ ኣብ ሰሜን ኣሜሪካ ብዙሕ ግዜ ሰላማዊ ሰልፊ ንገብር እሞ ወላ ብሜድያ ድዩ ወላ በተን ቤት ፅሕፈታት ድዩ ሰማዒ ዝኾነ ኣይረኸብና። ስለዚ ሲ ንሕና ሲ ተዳሊና ኣብ ውሱን ዝኾነ እዋን ኣብቲ ናይ ስቴት ዲፓርትመንት ከድና ብምሉኣትና ብሓንቲ መዓልቲ ሆ ኢልና ክንምለስ ዘይኮነስ ክንሓድረሉ ክንውዕለሉ ክሳብ ሰማዒ ንረክብ ሲ ክግበረሉ ዝከኣለሉ እንተዝህሉ ኣገዳሲ ኮይኑ ተሰማዓኒ። ንምንታይ ኣብ ኩሉ ግዜ ስመፂና ወረቐትና ይወስዱ፣ ወላ እውን ሲ ኣብ ዝኾነ ይኹን ኣቲ ዝነኣሰት ሜድያ ናቶም ከማን ዘይጠቅም ሲያትል ታይም ከማን ከተቃልሖ ኣይትደልን። ስለዚ ሲ ናብኣቶም ኣብ ውበት እንድሕር ኢልና ቴንዳና ገቲርና እዚ ንሕና እዚ ሃገር እዚ ሲ ብ30 ዓመት ሲ ኣሽሓት ዝኾኑ መንእሰያትን ህዝብና ሰዊእና ዘምፃእናዮ ክብሪ ብላሽ ከተሓስርዎን ወይ ከዓ እዚ ዓይነት ግፍዕታት ከርእዩ ልዕሊ ህዝቢ እዚ ሲ ናይ ብሓቂ ገበን እዩ። እሞ ሲ ክሳብ መልሲ እንረኽበሉ ካብኡ ክንሓድረሉ ክንውዕለሉ ቴንዳና ገቲርና ክኽየደሉ ዝከኣል እንተዝግበር ዝሓሸ ኮይኑ ይስምዓኒ። ናይ መወዳእታ እዛ ምስኣ ምስያ ናይ ዋሽንግተን ዲሲ ዝበልኩዋ ኣብ ነፍሲ ወከፍ ስቴት ክልተ ሰነተርስ ኣለውና ወይ እውን ብደረጃ ስቴት ሲ ንሓታቶም ሲ ክንገብሮ ንኽእል ነገራት ኮፍ ኢልና እውን ክንሓድር ወላ ቤት ፅሕፈቶም ዝከኣል እንተ ደኣ ኮይኑ እውን ኩላህና ተሰማሚዕና ንገብሮ እንተዝኸውን ብጣዕሚ ፅቡቕ ነይሩ። ናይ መወዳእታ ግን እቲኣ ናይ ሰማእታት ሕጂ ፅባሕ ድሕሪ ሰለስተ መዓልቲ ዘብዕላ ኣለዋ፣ ድሕሪ ሓሙሽተ መዓልቲ ነብዕል ከዓ ኣለና ማለት እዩ። ነታ መዓልቲ ሲ ኣብኣ ሕጂ በዚኣ ጌርና ክንቕበሎም እንተ ደኣ ኮይና እቲአን ኣብ ርእሲ ሓዘን ሓዘን ንወስኽ ኣለና እሞ ካልእ ቁሩብ ወይ ቅድሚኡ ወይ ድሕሪኡ ክንገብረሉ ንኽእለሉ መጀመርያ እታ ናይ ሰማእታት ሰሪሞኒ ትወዳእ ብግቡእ። የሕፅረለይ ሳሙኤል፣ በጃኻ የሕፅረለይ፣ ሰባት ዝበዝሑና ዘለዉ የሕፅረለይ። ስለዚ ሲ እዚአን እተን ርእይቶይ እሞ ክንዕወተሉ ኢና። ኣፀቢቕና ግና ነካብዶ፣ እዚኦም ፍሹላት እዮም። ተቐለለይ። ኦኬ። ኖርዝ ዌስት ዴንቨር ድምፆም ኣይሰማዕናን። ዴንቨር ድሕር። ኦኬ፣ ናብ ሚድወስት ክኸይድ እየ። ካብ ሱ ፎልስ ሚኒሶታ፣ ሺካጎ፣ ሴንት ሉዊስ፣ ኢንዲያናፖሊስ፣ ኮሎምቦስ፣ ሲንሲናቲ፣ ግራንድ ራፒድስን ዝረሳዕክዎም ኮንተግለምስ እናይቐቱ ሚድወስት ብምሉእኩም። ዶክተር ግደዮን ኣላዛር እየ ካብ ሺካጎ። ቀፅል ኣላዛር። ቀዳመይቲ ክብላ ዝደሊ ኩልኹም ኣብዛ ዝተሳተፍኩም 230 ዘለኹም ደቂ ኤሪ ጀጋኑ ናይ ብሓቂ ብኣኹም ሓበን ይስምዓኒ። 5 ሚልዮን ህዝቢ እትውክሉ፣ እልፊ ኣእላፍ ሰላምታ ይብጻሕኩም ክብል እፈቱ። ካልኣይቲ፣ እቶም ምስክር ዘቕርብዎም ዘለዉ ንሳቶም ንህዝብና ክውክሉ ከም ዘይክእሉ፣ ንዓይን ንኣኹምን ንኹሉ ንህዝቢ ዘይውክሉ፣ ካብቲ ኖርምስ ኤንድ ቫልዩስ ዝበሃል ናይ ህዝቢ ኤርትራ ሃዲሞም ዝወጹ ገበነኛታት ስለ ዝኾኑ፣ እዚኦም ንህዝቢ ኤርትራ ከም ዘይውክሉ ክነቃልዖም ኣሎና፣ ክነቃልዖም ኣሎና። ኣይውክሉናን እዮም እዚኦም፣ ብኦም ኣይትፍረድን እያ ህዝቢ ኤርትራ። ህዝቦም ዝኸሓዱ እዮም። እዚኣ ክትግለጽ ኣለዋ ሓንቲ። ሳልሰይቲ ክብላ ዝደሊ፣ ኣብ ደሃይ ኮነ፣ ኣብ በቲ ሬድዮታት ኮነ፣ ህጹጽ ኣኼባታት ጌርና፣ እዚ ኩነታት እዚ ነቲ ህዝብና ከምዚ ብጾት ዝብሎ ዝነበሩ ሰንቢዱ ስለ ዘሎ፣ ቀልጢፍና ንግለጸሉ፣ ኣኼባታት ጌርና ብዝቐልጠፈ፣ ዋላ እቶም ካብ ርሑቕ ትመጹና ዝነበርኩም ቀደም ክትመጹና ዋላ እንተዘይከኣልኩም፣ ሎካሊ፣ እቲ ቃልኩም ዘሕልፉ ሰባት ጌርና ንግለጸሉ ነቲ ህዝቢ። እታ ናይ ኒውዮርክ ወይ ኣብ ዲሲ እንገብራ ከምዚ ብሳይ ዝበላ ቴንዳታት ጌርና ድዩ፣ ኣብ ኣብኡ በጺሕና መጺና ገና ኣደቕሊቕና፣ ኣብ ዝቐልጠፈ ኣብዚ ዝመጽእ ዘሎ ወርሒ ድዩ ዋላ ገለ ድሕሪኡሲ ንግበራ። ምኽንያቱ ነቲ ዝመጽእ ዘሎ ፕሮሰስ ስለ ዝሕግዝ፣ ኩልና ሓፋሽ ከምቲ ቀደም ዝገበርናዮ ባሳትና ጌርና፣ ኩልና ጌርና፣ በቃ እዝኖም ነጽምመሎም። እዚኣ ወደሓንኩም፣ ዓወት ንሓፋሽ። Thank you። ካልኦት ካብ ሚድወስት። ቅድም ቀዳማይ ካብ ጸይዲ ነይራ። ክፍታይ ካብ ዛንዛ ግርማ ከፊፎን። ኦኬ፣ ግርማ ይበል ቀጽል፣ ሶሶል ስለ ዝኾንካ ድሓን። ቀጽል ግርማይ። ኖ፣ መን ኣለኻ ንዳ? ክፍላይ ካብ ግራንድ ራፒድ። ቀጽል ክፍላይ። ኣነ ካብ ብዙሕ፣ ዝብለና እንተቀንዲ ግን፣ ነቲ ቀንዲ መሪሕነት ኣብዚ ናጽነት ዘብጽሐ ካብ ህዝቢ ንምምጻእ ስለ ዝኾነ እቲ ዕላምኡ፣ እዚ ክግበር ዝበሃል ሰላማዊ ሰልፊ ማእሰር ብዘየገድስ ብዕዉት ዝኾነ መገዲ እቲ ህዝቢ ምስ መንግስቱን ምስ ሰራዊቱን ከም ዘሎ ዘርኢ ሓደ ዓቢ ስእሊ ኣብ ኒውዮርክ ኣብ ከባቢ ናይ ዩናይትድ ኔሽን መደብ ንዕወት። እዚ ዋይት ሃውስ ዝበሃል ንረሳዕ እዩ። ምኽንያቱ ረሲዕና ስለ ዝኾነ ዘለና። ኣብኡ ንሶም እውን ረሲዖምና እንድዮም፣ ግን ኣብ ኒውዮርክ ኣብ ከባቢ ናይ ዩናይትድ ኔሽን ዘሎ ቦታ እቲ ዝዓበየ ሰላማዊ ሰልፊ ብስእሊ ትርእይዎ እቲ ዝበለጸ ኮይኑ ይስምዓኒ። ንዑ እንተንዳሎ ምሓሸ። እቲ ካልእ ግን ክቡድ እዩ። እቲ ሕጂ ክግበር ተባሂሉ ዘሎ ክንዳለወሉ ኢና፣ ጸገም ዘለዎ ኣይኮነን። Thank you። ካልእ ሚድወስት። ግድዮን በረኸት እየ ካብ ቀጽል በረኸት። ኣነ እቲ ሓሳብ እንታይ ክብል ደልየ ዘለኹ፣ እቲ ኩነታት ግዜ ንጓየየሉ ዘለና ወቕቲ እዩ ዘሎ። እሞ ኸዓ ሕጂ ኸዓ ሓንቲ ዓባይ በዓል ኣላትና፣ እዛ 20 ሰነ ኩሉ ህዝቢ ዝጽበዮ ዘሎ ስለ ዝኾነ፣ ነዛ ዕለት እዚ፣ እዚ ጉዳይ እዚ ከም ሓደ ዓቢ መጎሳጎሲ ኩነታት እንጥቀመላ፣ ነቲ ስራት ናይቶም ስዉኣትና እውን ዝሃሲ ኣይኮነን ዝብል ኣረኣእያ እዩ ዘለኒ። ኣብዚ ብዘይካ እቲ ተሓቢሩ ዘሎ እዚ ናይ ፐቲሽን ምእካብ፣ ሓደ ሓደ መግለጺታት ምሃብ እውን ናይቲ ህዝቢ ስምዒት ተዛመድ ስለ ዝኾነ፣ ኣብ ኩለን ከተማታት ናይቲ ህዝቢ ትዝሕል ኣለኻ፣ ኣባይ በረኸት፣ ድምፅኻ ቁጽሪ ይወስኽ። ሰሚዓኒ ዶ? ወስኽ ቁርተይ ድምፅኻ። ኣሎ። ጠፊኣቶ። ኦኬ፣ ጻይ በረኸት ካብ ዝምለስ ካልኦት ካብ ሚድወስት። ዘጊዶን። መክብብ ቀጽሊ። ኖ፣ ኣነ እቲ መተሓሳሰቢ፣ እታ ናይ ሰላማዊ ሰልፊ ኦልሬዲ ተዛሪብናላ፣ ብዙሕ ግዜ ትደጋገም ኣላ። እዘን ናይ ፐቲሽን እውን ኦልሬዲ ተዛሪብናለን ስለ ዝኾና፣ ኣብ ካልእ የልዓልናዮ ኣርእስቲ ቁሩብ ስለ ዘሎ፣ ኣብኡ ክንከይድ እዩ። ጽቡቕቲ። ጻይ በረኸት ተመሊስካ ዶ? ኦኬ። ካልእ ካብ ሚድወስት? ቀጽል፣ ሰንት ሉዊስ። ብቻ። ኣነ ክብል ዝደሊ፣ ዳርጋ ኩሉ ተገሊጹ እዩ። እዚ ንምክትል ብቐሊሉ ዝመጽእ ኣይኮነን። ካብ ምክልኻል ናይ ኣጋጢሙና ዘሎ ሕጂ ዓቢ ስለ ዘየለ፣ ድማ ዘኽብር መዓልቲ ዝኾነ መኸተ ንዕኦም ንስውኣትና ስንቂ ዝህብ እምበር እታ መዓልቲ ዘንቀተና መዓልቲ ኣይኮነትን። ክንምክት ከለና ዓብዪ መዓልቲ እዩ ማለት እዩ። እዚ ኣብቲ ሽዑ መዓልቲ ዘድሊ ጎስጓስ ንሕና እቲ ዓመት ዓመት ፅሑፍ ዝመፀልና እዚ ኩነታት ዘንፀባርቕ ፅሑፍ ንዕኡ ኣፀቢቑ ከጓሳጉስ ዝኽእል ፅሑፍ ከምቲ ኩሉ ሻዕ ዓመት ዓመት ዝመፀና ቀልጢፉ ተስደና እሞ እቲ ዝመፅእ ፅሑፍ ንዕኡ ዘንፀባርቕ ዝኸውን ክላቦ ዝደሊ። ወርቂ ካልእ ካብ ሚድወስት ኣኽበረት ቀፅሉ። ያ ኣነስ እንታይ ክብል ደልየ እቲ ፅሑፋት ሓደ ክስታት ርኢና ኣለና እንዲና ብሕፅር ዝበለ እንታይ ምበልኩ ሰብ ዝኸስና ዘለዎ እሞ ንሕና ኸ ዘይንኸሰሎም ምክንያት እንታይ ኣሎ? ንመዋእል ኣብ ዘይ ድቕድቕ ዝበለ ፀልማት እትዮምና ስቲል ከማ ንቕፅል ኣሎ ንዝመፅእ ጀነሬሽን እሞ ኣብቲ ክንፅሕፍ ከለና ከስስቲ እውን ክንከውን ክንክእል ኣለና ባህሊት እየ። ካልኣይ ድማ እንታይ እቲ ንዕለት 18 ክቀርብ ዘለዎ በተን ውዳቤታት ተፃሒፉ ንብሎ ዘለና ምስቶም ኣባላት ኮይና ዲና እቲ ፅሑፍ ክንፅሕፎ? ምክንያቱ ምስቲ ግዜ ሕፅረት ዘሎ ወይስ እተን ኣካየድቲ ኣካላት ባዕላተን ስጉምቲ ወሲደን እቲ ፅሑፍ ነቶም ኣባላቶም ወኪሎም እዮም ክፅሕፍዎ? ኦኬ ግርም። መኮንን እያ ኮሎሞስ ገደ። ቀፃል ሙሴ። ኩሉ ተባሂሉ እዩ ክደግሞ እኳ ኣይደልን እየ ግዜ ከይቀትል። እሶም እታ ሓሲቦማ ዘለዉ እታ ከምዚ ሓደ ብፃይ ጠቂስዋ ዝነበረ ዳርጋ ናይ መጨረሻ ፍሒሮም ፍሒሮም ኩለን ተወዲአን እየን እተን ሓሳባት። ስለዚ ንሕና ሓደ ጉዳይ ክመፃልና ከሎ ውልዕ ድሓር ቁሩብ ምስ ከሃመ ከዓ ቅህም ክንብል ዘይኮነ ንሕና እውን ናይ መጨረሻ ንግበራ እዛ ጉዳይ እዚኣ። ድሕሪ ሕጂ ገለ ነገር ተንዘይመፅእ ተዓጢቕና ኣብዛ ንጅመራ ናይ ኤመርጀንሲ ናይ ዕለት 18 ተባሂላ ዘላ በዛ ተባሂላታ ዘላ ትኸይድ ካብኡ ግን እሳ ወዲና እንትን ዘይኮነ ብቐፃሊ ብቐፃሊ ንግበሮ እቲ መኸተ ብቐፃሊ ብቐፃሊ እሶም ዋላ ሱቕ በሉ ንሕና ንተኽትኮም ንሕና ንክሰሶም ንሕና ንፀሓፈሎም ንሕና ንረብሾም ከምቲ ኣብ ናይ ሳንክሽን እዋን ጠጠው ኣብልዎም ንኣባላትኩም ገለ ተባሂሉ ንኤምባሲና ሓበሬታ ተዋሂቡ መልእኽቲ ዝሓለፈ ዓቕሎም ክሳዕ ዝፀቦም ጌርና ንሕና ኣይንዕረፍ ዝብል ርእይቶ ኣለኒ። ካልእ ተባሂሉ ስለ ዝኾነ ግዜ ክቕፅል ኣይደልን። የቐንየለይ። ከም ዘለዎ ከዓ ክርክር የብለይ። ኣላግራም ካብ ሚኒሶታ። ቀፅል ኣላሚ። እወ ሰላማት ብፆት እሞ ብጣዕሚ እዚ ከምዚ ክበሃል ገለ ዝፀንሐ ኩሉ ፀፅቡቁ ሓቂ ተሓይሽ ነዛ ሃገር ስጋ ሕጂ ክልተ እግራ ኣትኪሉ ደው ኣቢልዋ ዘሎ ፅንዓት ህዝቢ ስለ ዝኾነ ንሕና እውን ምስዚ ፀኒሕና ብድሕሪ ሕጂ ዝመፅእ ተፃቦታት ከምዚ ክበሃል ገለ ፀኒሐ ናይ ሕጋዊ ይኹን ኩሉ ይኹን ሲ ቁሩባት ኮይና ክንፀንሕ ዘለኒ ለበዋ ንኩሎም ኣባላትና ተሓላልፍ እሞ ብዝበለፀ ብዝበለፀ ግን ፅንዓት እዩ። ኩሉ ግዜ ፅኑዓት ገለ ኮይና ነዚ እውን ከም ነፍሽሎ ምንም ጥርጣሬ የብለይ። የቐንየለይ ሓፋሽ። Thank you ወዲ ሓጂ። ብፃይ በረኸት ተመሊስካ ዲኻ? ኦኬ። ብፃይ ግዲዮን ካብ ቴክሳስ ዘይተመና ዕድል። ሓንሳብ ዘለይ እሞ ሓቲተ ቴክሳስ ብሽምኩም ረቂሐ እንዴ ክምለስ እየ ግዜ ክበኩም ግን ሕጂ ተራ እንዲያ ኣብ መገዲ መስርዕ ኣይብተኸ ሓወይ። ንቐፅል ናብ ኖርዝ ኢስት። ኖርዝ ኢስት ቦስተን፣ ሮቸስተር፣ ሃሪስበርግ፣ ፊሊ፣ ኒውዮርክ። ዳንኤል ሰንበት። ዳንኤል ቦስተን ቀፅል። ኖ ኒውዮርክ ኒውዮርክ ስማዕ ኣለኹ ዶ? ኒውዮርክ ቀፅል። ያ ከመይ ምስኹም ብፆት ኩልኹም ግዜ ከይቀትል መታን። ኤኒወይ እዚ መፂእ ዘሎ ንፅቡቕና እዩ ንፅቡቕና እዩ። ከምዚ ኢልና ከማን ንዛረብ ኣለና። ኩሉ እኳ ተባሂሉ እንድዩ። እንታይ ግን ክጠቅስ ዘለ ምናልባት ዘይተጠቕሰት ምስቲ ኣብ ርእሲ ፔቲሽን እቲ ደብዳቤታት ኩሉ ዝበሃል ዘሎ ሲ ነዛ ናይ ዕለት 20 ክብርቲ እዋን ኩላትና ስለ ንእከብ ቆልዑና ኣንስትና ሰብኡትና ንምንታይ ብቪድዮ ወይ ብቪድዮ ክሊፕ እውን ንዕኡ ዝኾነን ከም ሓውሲ ዴሞንስትሬሽን ቀዲሕና ምስቲ ፔቲሽን እውን ክለኣኽ እንድሕር ይከኣል ኮይኑ ምናልባት ሓይሊ ዘለዎ ኮይኑ ስምዓኒ። ዋላ ነቶም ብፆትና ንሶኒ ኣብ ጀኔቫ ዘለውን ከም ዓይነት ሶሊዳሪቲ ኮይኖም እንድሕር ዝተፈላለየ ዓይነት መልክዕ ክፍኖ ተኻኢሉ። ስለዚ እዚኣ ከምኡ ተትሕሰበላ እሞ ምናልባት ንሎንግ ተርም ግን ብዙሓት ብፆት እውን ክጠቕስዋ ፀኒሖም፣ ከም በዓል ዓብደልርሕማን፣ ፎኒክስ፣ ዮሃንስ ኣብ ሳን ሆዜ፣ ኣኽበረት እውን ጠቒሳታ ነይራ። እሞ እንድሕር ተኻኢሉ እቶም ክኢላታት ናይ ሕጊ ኤርትራውያን እንድሕር ተኣኪቦም ብፋይናንሻል እውን እንድሕር ክንሕይሎ ክኢልናስ ድሕር ሕጂ ዋላ ብውልቃዊ ደረጃ እውን ከም በዓል ሺላሲ ንምንታይ ኣብ ዲፈንስ ዘይነእትወን? ንምንታይ ዋላ እውን በዓል ሱዛን ራይስ እውን ተኾና ብሕጋዊ መንገዲ እንድሕር ክንከሰለን ንኽእል መንገዲ ሃልዩ ከም ኤርትራውያን ኣሜሪካውያን ሲ ዋይ ኖት? ምክንያቱ ንሰብ እንድሕር ኣብ ዲፈንስ እውን ክትእትዎ እኳ ኣለካ ኣብ ገለ ሰዓታት። ስለዚ ኩሉ ግዜ ከጥቅዑና ጥራሕ ስለ ንጥቀም ስለ ዘለና እዚኣ ሎንግ ተርም ተትሕሰበላ እሞ ምናልባት ግን ነዚ ሎንግ ተርም ክሰርሕ ተኮይኑ ግን እቲ ናይ ወፃኢታት ጉዳይ ካብ ሕጂ ተትጅመር ክንድዚ ክንድዚ ይከፈል ተተባሂሉ እውን ዋላ ህዝቢ እውን ሲ ወስ ምበለ ነይሩ። ስለዚ ከምኣ ኮይና ትስምዓኒ። ካልእ ከዓ ምናልባት እንድሕር ተኻኢሉ እታ ናይ ፕሬዚደንት ኢሳያስ ኣብ ፌብሩዋሪ 2013 ንዩናይትድ ኔሽን ዝፀሓፈሎም ዳርጋ ብዙሕ ግዜ ኣይትጥቀስን እያ፣ ዳርጋ ሃሲሳ እያ። ስለዚ እንድሕር ናይ ሓቂ እውን እንድሕር እቲ ኢንቨስቲጌሽን ክገብሩ ኮይኖም እውን ከምቲ መንግስትና ዝበሎ ብኡ መንገዲ እውን ክኸይድ ብኢንዲፐንደንት ኣካይዳ። ስለዚ ነዚ እየ ክጠቅስ ዘለ። እታ ናይ ክሊፕ ግን ኣብዛ ናይ 20 ሰነ ተተኻኢላ ፅቡቅ ነይሩ። ታንክ ዩ። ወርቂ። ካልእ ካብ ኖርዝ። ሃብቶም ቪድዮ። ሃሎ ሃሎ። ሃብቶም ቀፅል፣ ድሕሪኡ ብፀይቲ መን ምዃን። ሄለን ገረዝጌር ካብ ኒውዮርክ። ክመፀኪ ሄለን፣ ናብ ሃብቶም ሕጂ። መርሓባ ጊድዮን። ናተይሲ እተን ብዛዕባ እተን ደብዳቤ ብኤሌክትሮኒክ ድየን ክስደዳ ዋላ ብሜይል እየን ክኾና? ቀዳመይቲ ሕቶ ማለት እዩ። ካልኣይ እቲ መዓልቲ ሓፂር ስለ ዝኾነ ኩለን ውዳቤታትና ህፁፅ ኣኼባ ኣካይደን ፅባሕ እንተዝውድኦ ይብል። ምክንያቱ ምስቲ መዓልቲ ሰማእታት ይኣቱ ስለ ዘሎ። እታ ሳልሰይቲ ከዓ ናይ ቴሌፎን ካምፔይን እንተዝግበር ከ ክንገብር ዶ ንኽእል? እዚአን እተን ሕቶ ዘለዋኒ። የቐንየለይ። ወርቂ። ሄለን። ኦኬ፣ ከመይ ኣምሲኹም ኩልኹም? ኣነ እኳ ኩሉ መቸስ ተባሂሉ እዩ። ዶክተር ዲዶ እውን ኢልካ ኢኻ፣ ብፃይ ብርሃነ፣ ሓርነት፣ ኩልኹም ሲ ገሊፅኩም ኣለኹም። ዋላ ሓርነት ከማን ኩሉ ፀማሚራቶ እያ ናይቲ ሰላማዊ ሰልፊ ዘሎ ገለ ዘሎ ኩሉ ዋላ ኣብ ኒውዮርክ እንተተገብረ ከማን እቲ ዝበለፀ፣ ግን ንሳ በቲ ኩሉ ፀሚራ ሒዛቶ ስለ ዘላ ስለ ዝነገረትና እንታሽሙ። ሕጂ ግን ኣነ እንታይ እየ ዝብል፣ ጥራሕ ንቐልጥፍ። ሕጂ እታ ሕጂ ርእይቶን ክስታይናን ተብዛሕና ወላ ሓንቲ ንቐልጥፍ። እዚኣ ሓፃር ግዜ እያ ዘላትና፣ ታይም የብልና። ጓል ጆን እየ ካብ ቦስተን። ቀፅሊ ጓል ጆን። ኣነስ ሓንቲ ሕፅር ዝበለት እያ ዘለሃኒ። እታ ናይ ሓደ ሓደ ስክፍታታት ኣብዛ ናይ ስውኣት ሽዓ ናይ ስውኣት መዓልቲ ስለ ዝኾነት ገለ ትበሃል ነይራ እሞ እሱ እዩ እቲ ቀንዲ። ሕጂ ነቲ ናይ ስውኣትና ዘምፅዎ ናፅነት ንዑ ኣብ ሕቶ ዘእቱ ነገር ስለ ዝመፀና ዘሎ እታ መዓልቲ ደራይት መዓልቲ እያ። ሽዓ መዓልቲ ነዚ ነገር እዚ ንክንገልፆ እሞ ስክፍታታት ክሓድረና የብሉን። ኣብዚኣ እታ ምርፅቲ መዓልቲ እያ። ምክንያቱ እሶም ዘምፅኡልና ናፅነት ኣብ ኮሽን ዘእቱ ነገር እዩ ዝዝረብ ዘሎ እሞ የቐንየለይ። ኦኬ፣ ካልእ ሃሪስበርግ ወይ ፊሊ ተሊኹም ሮቸስተር መን ክብል? ኣብ ዌስት ውሰደና ጃኻ። በጃኻ እንዶ ማለት ኪዳነ፣ ትሰማዕ ዘለኹም? ስለዞም ኩሎም ኮመሰል ኣለዎም 230 ሰባት ኣለኹም መፀካየት። ኣነ እኮ ዝሰገርክወን ዞባታት ኣይነበራን፣ ከተማታት እውን ኣይነበራን። ኣይትሓዝኒ ብጃ። እዛ ጊድዮን ትሰማዕ ዘለኹም? ቀፅል ኪዳነ። ኪዳነ፣ ቀፅል። መርሓባ፣ ሰላም ብፆት፣ ከመይ ኣምሲኹም? እቲ መግለፂ ኩሉ ተገሊፁ እዩ፣ ብዙሕ ዝውስኸሉ የብለይኒ። እቲ መጥቃዕቲ ኣታኪሮሞ ዘለዉ ናብ ሓደ ነገር ንምብፃሕ ንስነ ኢንሰልት ንክገብሩ ጥራሕ ዘይኮነ፣ ኣብ ሓደ ዕላማ ክበፅሑ፣ ናብቲ ዕላማ ከዓ ብቕልጡፍ ክበፅሕዎ ስለ ዝደልዮም ዓቢ ዶሮና ዝገብርዎ ዘለዉ እሞ፣ ኣበይ ከዱ ከም ዘለዉ ስለ ዝፈለጥና ንሕና እውን ቅፅበታዊ መጥቃዕቲ ምክልኻል ክንገብር፣ እቲ ናቶም ዝገብርዎ ካለንደር እውን ብላዕሊ ንኩላህና እቲ ዝግለፀልና ዝከታተላ ምክትታል ክግበረሎም ንሰን ዝብላ ጥራይ እየ ዘለዋኒ። ኣብቲ ናይ መዓልቲ ስውኣት ሓንቲ ፅሕፍቲ ነቲ ህዝብና ትገልፅ በብወገንና ኣብቲ ንገልፆ ሓንቲ ፅሕፍቲ ትንበብ እንትትመፅእ ሓደ መረዳእታ ምረኸብና ብምሉእና ማለት እዩ። ስለዚ እዚኣ ከም ለበዋ ማለት እዩ። ወዲአ ኣለኹ። ቀኒለይ። ሮቸስተር ወይ ፊል። ዓለም ካብ ፊላደልፊያ ግዳ። ቀፅል ኣለም። ሄሎ። ሰምዓካ ኣለኹ፣ ቀፅል። ዓለም እያ ካብ ፊላደልፊያ። ኩሉ ክበሃል እሱ ክደግሞ ኣይደልን እየ። ኩሉ ከዓ ክግበር እዩ ከም ምክልኻል ማለት እዩ። እቲ ቀንዲ ግን ምስኡ ተኣሳሲሩ ክኸይድ ዘለዎ ክቃላዕ ዘለዎ እቲ ኣብ መወዳእታ ዓወትና እቲ ብቁጠባዊ ጉዳይ ዝረጋገፅ። ስለዚ ንሱ ስለ ዝኾነ ንሱ እውን ብዝያዳ ክድፋኣሉ ዘለዎ ከም ስለ ዝሰዓርና እዮም እዚ ዝገብሩ ዘለዎ ሕጂ። ስለዚ እቲ ናይ መወዳእታ ስዕረት እውን እቲ ቁጠባዊ ልዕልነትና ማዕርነትና ምስ ነረጋግፅ ማለት እዩ። ስለዚ እዚ እውን ማዕረ ማዕሪኡ ክድፋኣሉ ስለ ዘለዎ ነዚ ኩነታት እዚ ብዝለዓለ ክንገብሮ ክንክእል ኣለና። ኦኬ፣ ናብ DMV ክንከይድ ኢና። DC፣ ሜሪላንድ፣ ቨርጂኒያ፣ ዞባ ኢስት። ካብ DC፣ ሜሪላንድ፣ ቨርጂኒያ። ሰላም ብፆት፣ ከመይ ኣምሲኹም? ፍሮይን እየ። ቀፅሊ ፍሮይን። ክልተ ሰለስተ ነገር ክብል ይደሊ። ሓንቲ ዓንተወይ ዳንኤል ካብ ኒውዮርክ ዘለዓላ ነይራ፣ እታ ናይ ክሊፕ፣ ንሳ ክፀቕጠላ ደሊ። እታ ካልአይቲ ብዛዕባ ናይ ህዝቢ ሰንቢዱ ትበሃል ዘረባ ኣላ። ምናልባት እቲ ስንባደ ነድሪ እዩ። ፍርሒ ዘይኮነስ ነድሪ ንሰምዖ ዘለና፣ ብቐጻሊ ንሰምዖ ዘለና፣ ገለ ንግበር፣ ንጽሓፍ፣ ንኺድ፣ ሰላማዊ ሰልፊ ንግበር። ስለዚ ዓቕሙ እቲ ነድሪ እዩ፣ ብዙሕ ዘጨንቕ ኣይኮነን፣ ጭንቀት ኣይኮነን ንምባል እየ። እታ ሳልሰይቲ ኣብቲ እዋን ሰልፊ ዝግበረሉ ኣብ ጀኔቫ ብኣካል ክርከብ ተተኻኢሉ ዝበለጸ፣ እንተዘይክኢልና ግን ኣብቲ መዓልቲ እቲ ብቴሌፎን ክንድውለሉ፣ 30 40 ቅርሺ ንሽዑ መዓልቲ ነብሲ ወከፍና እንተጥፋእና ንቴሌፎን ክንድውለሉ ንኽእል ናብቲ ናይ ሁማን ራይትስ እንታይ ዝበሃል ኦፊስ በፅቢፅናዮም ክንውዕለሉ ንኽእል መንገዲ እንተሎ እሳ ክትምለሰለይ። እታ መወዳእታ ዝብላ ከዓኒ ኣብዚ ንፅሕፎ ደብዳቤ ናይ ክልተ መዓልቲ ተዋሂቡና ዘሎ እቲ ዓሚ ዝተገብረ ፃዕሪ ኣብ ክንዲ ኣብ ዓዲ ፀላእትና ኤርትራውያን ዜጋታት ኣብ ኢትዮጵያን ጅቡትን ኢንተርቪው ትገብር፣ ኣብዚ ወከልቲ ህዝቢ ኣብ ሙሉእ ኣሜሪካ እንርከብ ክረኽባ ኣብ ዝደለየቶ ቦታ ኣብ ዝደለየቶ ሰዓት ሓቲትናያ። ኣብ ጀኔቫ ክንመፅእ እውን ተሓቲታ፣ ኣብ መገሻ እየ ዘለኹ ከም ዘይትኽእል ከም ዝነፀገቶ፣ ኣብ ኒውዮርክ ዝመፀትሉ እውን ክረኽባ ተሓቲታ ከም ዝነፀገቶ እሞ ኣብቲ ደብዳቤና እውን ከነጠቃልሎ ሓጋዚ ኮይኑ ይስምዓኒ። የቐንየለይ። ወርቂ። ካልእ ካብ DC፣ ሜሪላንድ፣ ቨርጂኒያ። DC፣ ሜሪላንድ፣ ቨርጂኒያ። ባጊዳን። ቀጽል። መን ኢኻ? መብራት? መብራቱ እየ ካብ ቀጽል። ቨርጂኒያ። የቐንየለይ፣ የቐንየልና። ኩሉ ሰብ ተባሂሉ ኣብኡ ነዊሕ ግዜ ክወስድ ኣይደልን፣ ግን ክልተ ነገር ኣሎ ክብለን ዝደሊ። ሓንቲ ኣቦታት እንታይ ይብሉ፣ ክቡር ማዕረ ነብሲ፣ ሕሱር ከዓ ማዕረ ነብሲ እዮም። እታ ካልኣይቲ ከዓ ተስፋ ዝቆረፀ፣ እዚ መግለፂ፣ እዚ ኩሉ ፀብፃብ ቀሪቡ ዘሎ ናይ ቀቢፀ ተስፋ እዩ። ናይ ደሓን ኩኑ፣ ናይ መጨረሻ ተስፋ ስለ ዝቆረፁ ጥራሕ እዩ። ንሕና ግን ኩላና ህዝቢ ኤርትራ ኣብ ደገ ዘለና ኩላና ዓጢቕና ተዳሊና ስለ ዘለና ንዝኾነ ነገር ትእዛዝ ጥራሕ እዩ ህዝብና ዝፅበ ዘሎ። እቲ ትእዛዝ ከዓ ብልክዕ ኣብ ግዜኡን ኣብ ቦትኡን ክተሓላለፍ ስለ ዘለዎ፣ ሓንቲ እታ ንዓኻትኩም እዛ ሃገራዊ ሽማግለ ካብ ፅባሕ ጀሚርና እቲ ኮሚኒኬሽን ኦፐን ኮይኑ መዓልታዊ ክኸውን እሞ ኩሉ ፕራዮሪቲ፣ እቲ ቀዳምነታት ተሰሪሑ ሓደ ብሓደ ምክትታል እናተገብረሉ ሓንቲ ነገር ንኸይተርፍ ኩሉ ክትግበር ስለ ዘለዎ ናይ ብሓቂ ብዕቱብ ኩላህና ክንሕዞ፣ እቲ ኮሚኒኬሽን ግን ኩሉ ክፉት ክኸውን እሞ ንስኻትኩም ከዓ መዓልታዊ ክትከታተሉ ጥራሕ ተሓሳስብ ዝደሊ። ዝተረፈ የቐንየለይ። ኩላና ተዳሊና ኣለና። ህዝቢ ኤርትራ ከረም ዓጢቕና ኢና፣ ትእዛዝ ጥራሕ ኢና ንጽበ። ኦራይት። ካልእ ተልዩ ካብኣቶም ተደይኮነ ነቶም ዓንቶይ ጽንሑ ዝብሎም ዝብልዎም። ብጻይ ጎይቶም። መን ክብል? ኣልማዝ ዲኺ? ኣልማዝ እየ ዶክተር። ቀጽሊ። እወ፣ ኩሉ ተባሂሉ እንድዩ። እዚ ዝመጸ ይምጻእ ወራሪ ኣባርዕ ሶራ ሓራሪ ዝብል ተደሪፉልና እዩ። እዚ እውን ሓራሪ እዩ። ግን ሓንቲ ክብላ ዝደሊ፣ ጸላኢና ክንዕቕ ከም ዘይብልና፣ ክንዕጠቕ ዘለና ዋላ ሓደ ጸላኢ ይኹን፣ ነዚ ተጠንቂቕና ክንከይድ ኣለና። ካልኣይ፣ እዛ ብጻይ ሓድነት ዝበለታ ናይ ሳምብል መበገሲ ክኾነና፣ ልክዕ ክንጽሕፍ ዘይኮናስ መበገሲ ክኾነና ሓደ ሳምብል እውን ተትወሃበና። ካልኣይቲ፣ ሓደ ዓይነት ኣረኣእያ ዘይኮነሲ በቲ ሳምብል ተበጊስና ክንጽሕፍ። ጁን 20 ከዓ ዓብዪ በዓልና ስለ ዝኾነ፣ ካብ 5,000 ንላዕሊ ህዝቢ ስለ ዝብገስ፣ ኣብኡ ፒቲሽን ምፍራምን መግለፂ ነቲ ህዝቢ እንተትወሃብ፣ ህዝባዊ ማሕበር ከዓ ብቕልጡፍ እንተትግበር፣ ኣብ ደገ ንሓድረሉ መንገዲ ከምቲ ዝተባህለ እውን ኣስፊሕኻ እንተትረኣይ ኣብዚኣ ክብል ይኽእል። Thank you. All right. ቴክሳስ። ክፍለ፣ ክፍለ ቀጽል። ክፍለ ካብ ኣሜሪካ። ኦክላንድ። ክፍለ ቀጽል። እሞ ክፍለ እንታይ ሓጻር እያ ናተይ፣ ብዙሕ ዝዝረብ ብኩሉ ሸነኻት ክዝረብ ዝጸንሐ ኩሉ ገዳሲ እዩ። እታ ሓንቲ ግን ኣነ ኣኼባ እውን ዝያዳ ዝዝረበላ ዝነበረ፣ ኣብ ጀነቫ ሰላማዊ ሰልፊ ክግበር፣ ኣብ ኒውዮርክ እውን እንተዝግበር ዝያዳ ነቲ ዝግበር ሰላማዊ ሰልፊ ተወሳኺ እሞ ሰላማዊ ሰልፊ ምግባር ኣገዳስነት ኣለዎ እሞ፣ ንሳ ከ ብኸመይ እያ እንታይ ከም ዝኾነ ዝያዳ ክብራህ ዝደለኹ ዝሓትት ዘለኹ። ግርም፣ ተደርካ ኣሎ። ኦኬ፣ ካብ ኦረንጅ ካውንቲ፣ ጽናሕ ኢለካ ነይረ እንተሊኻ፣ ሕጂ ካብ ኦረንጅ ካውንቲ። ዓብደላ ስፋት ካብ ኦክላንድ ከኣ ፕሊዝ ሓዘለይ ዳክተር። ኖ፣ ኖ፣ ሓንሳብ እሞ ሓዘለይ። ኣብ ኦረንጅ ካውንቲ ቅድሜኻ፣ ድሕሪኡ ኣብ ቴክሳስ፣ ድሕሪኡ ናባኻ ክምለስ እየ። ካብ ኦረንጅ ካውንቲ ጽናሕ ዝበልክዎ ነይሩ። ኣብ ቴክሳስ። የማነ ካብ ሂውስተን ቴክሳስ፣ ብጻይ ገዲዮን። ኣነ እንታይ እየ ዝብል፣ እቲ ስራሕ ጽቡቕ ይኸይድ ኣሎ፣ ግን ኣብዚ ወጻኢ ዝርከብ ሰባት ቁሩብ ድኽመት ዘለና ይመስለኒ። ካብቲ ዓዲ ቁሩብ ዝሓመቕና ይመስለኒ። እቲ ዓዲ ዝከኣሎም ይገብሩ ኣለዉ። ኣብዚ ግን እቲ ነገር እንዳገደደ ድሕሪ ኮይኑ፣ ብግሊ እውን እኮ ደምካ ዘፍልሕ ይጻወቱልና ስለ ዘለዉ፣ ሓደ ዓይነት ሓደጋ እውን ክመጽእ እኮ እዩ። ሕጂ እንታይ ኣነ ዝብል፣ ከምቲ ቅድሚ ሕጂ ዝገበርናዮ ናይ ምሳር በዓላ፣ እቶም ክኢላታት ዝበሃሉ ጸዓዱ እውን ሓዊስና፣ ነዞም ሰባት እዚኣቶም ኣብ ፍርዲ ዘይንቐርበሉ እንታይ ምኽንያት ኣለና? ካልኣይ፣ እዞም ሰባት እዚኣቶም ከምዚ ዝጻወቱ ዘለዉ እንታይ ግምት ሂቦም እዮም? እንታይ ዓቕሚ ናይ ምንዓቕ ድዩ? ኣነ ክርድኣኒ ኣይከኣልን እሞ፣ ኣነ ድኽመት ብሓፈሽኡ ሕጂ እኳ ዘረባ እንታይ እንተበለኒ፣ ድኽመት ዘለና እዩ ዝመስለኒ ዘሎ። ሓዲኡ ክንገብር ኣለና እዩ በሃላይ። ተረዲእካ። ናብ ኢዶ ኦክላንድ ሓጺና ንኽንከፍቶ ኢጎ ገብር ኣሎ። Unmuted. Muted. እተው ጊዶን። ኣቲኻ ዶ ጊዶን? ስማዕ ኣለኹ? እወ፣ ትስማዕ ኣለኻ። ኦኬ፣ ካብ ኦክላንድ ቆሊፈካ ጽናሕ ኢለካ ነይረ፣ ተረኻ። ጊዶን ዘርእዝጊ ዕድል ሃበኒ። ሓንሳብ ዘርእዝጊ ጽንሓኒ፣ ካብ ኦክላንድ ለንሰብ ሓንሳብ ዘርኢ። ኣራይ። ካብ ኦክላንድ *6 ጌርካ እቶ። ዶክተር ኣለኹ፣ ስማዕ ኣለኹ መስለኒ ሕጂ። ቀጽል። እወ፣ ኣብያትኒ እያ ነይራ። ኣነ ክልተ ኢሹ እዩ ዘለኒ፣ ክልቲአን ከኣ ናይ ስልጣን ገረድ ነው። ዓብደላ ስፋት ካብ ኦክላንድ። ኦኬ፣ ዓብደላ፣ ኦኬ። ኦኬ። ሕጂ እታ ሓንቲ እዛ ናይ ቡስጣ ንብላ ዘለና ናይ ምልኣኽ እቲ ግዜ ቁሩብ ብጣዕሚ ሓጺር ስለ ዝኾነ፣ ኣነ እንታይ ይብል፣ ስካን ጌርና ኩሉ ብኤሌክትሮኒክ እንተንሰዶ፣ ጽሒፎም ንዕኡ ስካን ጌርና እንተንሰዶ፣ ኣይ ቲንክ ንሱ ይቐልል ይብል ኣነ። ንሱ ክኾልፈካ ዓብደላ። ኦኬ። ኢሜይል ናይ 46 ሃገራት ክንሰደልኩም ኢና እኮ ኢልና ኢና። ብፖስታ ብስነ ሜይል ኣካይዳ ጎብየ ይለኣኽ ዝበለ ሰብ የለን። ስለዚ ኩሉ ዝለኣኽ ፅሑፋትና ኤሌክትሮኒክ ይኸውን፣ ናይ ቴሌፎን ናምበርስ ክስደድ እዩ፣ ናይ ፋክስ ናምበርስ ክስደድ እዩ። ስለዚ ብኤሌክትሮኒክ የሰልጠኒ ንዝብል እሱ ጥራይ ዘሎ ኣማራፂ እምበር ብደብዳበ ፖስታ ዝለኣኽ ነገር የለን። እቲ ዝበልናዮ ናይ ኩልና ተፀሚሩ ብPDF ምስ ሰደድናሎም ከዓ ብፆታኡ ብጥሩዝ ናይ ኩልና ዝተላእኸ እንደገና ፕሪንትድ ኮይኑ ሒዞሞ ኣብ ጀኒቫ ፕሪንት ገይሮም ሒዞሞ ክኸዱ ኢና ንብል ዘለና እምበር ካብዚ ስነይል ሜይል ዝለኣኽ የለን። ኦኬ ጉድ። እታ ካልኣይቲ ዘላትኒ ናይ ብፃይ ብርሃነ እያ። ኣብ ሓንቲ ስፍራ ኮይና ኣብ ሙሉእ ስፍራ ብኮንፈረንስ ናይ ቪድዮ ጌርና ክንሪኦ ንኽእል ኢና። እቲ ኣኼባ ክካየድ ይከኣል እዩ እሞ ንሱ እውን እንተዝሕሰበሉ እየ ዝብል ዘለኹ። ብፍላይ እቶም ኣብ ሓንቲ መዓልቲ ንገብር ናይ መዓልቲ ሰማእታት ብቪድዮ እንተንገብር እሞኒ እዚኣ ክሕሰበላ፣ ንሕና እውን ሬዲ ክንከውን እንተ ትሕግዙና ፅቡቅ ነይሩ፣ እንተ ክግበር ዝከኣል ኮይኑ። ኦኬ፣ ታንክ ዩ። ሄሎ፣ ሄሎ። ሄሎ፣ ዘርእዝጊ ካብ ደንቨር። ጌዲዮን፣ ናተይ ሕቶ እንታይ መስለካ? ትሰምዓኒ ኣለኻ? እወ። ናተይ ሕቶ እዛ ናይ ጀኒቫ ሲ ኣነስ ቅልጥፍ ዝበለት ሓበሬታ ደሊ ነይረ። እቲ ግዜን እቲ ቦታን እቲ ገለ ክሳይ ዝገበርዎ ነገራት ተሎ ከዓ ብቴሌፎን ክንረኽቦም ንኽእል መገዲ ተሎ ኮይኑ ሲ ኣነ እዚኣ ሓበሬታ ክረክብ ደሊ ነይረ። ግርም፣ ሕራይ ቀፅል። ካልእ መን ኢኻ? ሄሎ፣ ሄሎ፣ ኣነ ኣሰፋው እየ። ኣሰፋው ካበይ? ካብ ደንቨር። ኣበይን ካብ ላስ ቬጋስ። ትሰምዑኒ ኣለኹም? እወ። እወ፣ እዚ ሓደ ሓደ ኣብዚ ሕጂ ክዝረብ ዘምሰየ፣ እዚ ሰንቢዱ ኣሎ፣ ገለ ሰንቢዱ ኣሎ፣ ገለ ሰንቢዱ ክበሃል ፀኒሑ። ማንም ህዝቢ ኤርትራ በዚ ተግባራት እዚ ክስንብድ ዝኽእል ኣሎ ኢለ ኣይግምትን እየ። ምክንያቱ ን100 ዓመት ተቃለስናሉ ኢና፣ ቅድሚ 24 ዓመት ናፅነትና ዝረኸብናሉ። ስለዚ እቲ ክበሃል ዝፀንሐ ሰንቢድና ዘይኮንናስ ካብኡ ዝኸፍአ ብሂወት ስለ ዝሓለፍና ናይዚኦም ወረቃቅቲ 484 500 ገለ መለን ወረቃቅቲ ትርጉም የብሉን። ኣነ ኣብ ቅድሚ ኮምፒተር ኮይነ እየ ክዛረብ፣ ከንብቦ ፀኒሐ ገለ ገለ ሓሓሊፈ ማለት እዩ። ስለዚ እዚ ሓበሬታ እዚ ከማን ደንጉና ደኣ እምበር ካልእ ዓፀፋ ክንምልስ ንኽእል ህዝቢ ኢና ክብሉ ፀኒሖም ብዙሓት ሰባት፣ ፅቡቅ ዝኾነ ሓሳባት ከፍስሱ ዝፀንሑ ሰባት ኣለዉ። እዞም ሰባት ሓደ እቶም ረሳሕ ሓንጎል ዘለዎም ገለ ገለ ከዳዓት ኤርትራውያን ብረብሓ ተታሊሎም ዝገብሩ ዘለዉ ንዓኣቶም እውን ኣለሊኻ ኣብ ደገ እንተሃልዮም ናብ ፍርዲ ትቐርበሉ መገዲ፣ እሳቶም እንተዘይተኻኢሉ እውን ነተን ምስ ሂማን ራይትስ ተሓባቢረን ዝገብራ ዘለዋ እልፊ ከዳዓት ካብ ስዊድን ካብ ዓዲ እንግሊዝ በዓል ኢሳቅ ገዛ ናብ ክሲ ዝቐርባሉ መንገዲ፣ ካልእ እውን ነዛ ሓደ ወዲ ጋና ወዲ ኣውስትራልያ እዛ ሺላ ኪትር ትበሃል እውን ከምኡ፣ እዚኣቶም እውን ናብ ክሲ ዘይነቕርበሉ መገዲ የለን። ንሕና ብዙሓት ኢና፣ ዓቕምና ቁፅርና ውሑድ ክኸውን ይኽእል እዩ፣ ግን ሓንጎልናን ኣተሓሳስባናን ጉልበትናን ግን ሓያል እዩ። ስለዚ ነዚኣቶም ናብ ክሲ እነቕርበሉ መገዲ፣ እሳቶም ዝከላኸልሉ መገዲ፣ እንፈጥረሉ መገዲ ሓደ ክመሃዝ ክኽእል ኣለዎ ዝብል ግምት ኣለኒ። ካልኣይ እዚ ተዋሂቡ ዘሎ ኣብ ናይ ስውኣት ሓደ ፓርት ኦፍ ዚስ፣ እዚ ስውኣት ዝሃቡና ሕድሪ ኢና ንሕና ክነተግብር ንደሊ ዘለና። ስለዚ ኣብዚ ናይ ስውኣት መዓልቲ ነቲ ህዝቢ ብግቡእ ክግለፀሉ ክኽእል ኣለዎ። ኣይኮነን እዚ ትማሊ ትማሊ ቅድሚ 10 ዓመት ናይ 2008 ኣብ ምውሓስ ሃገር ዝተደራገመ እዩ ዝከላኸል ዘሎ ስቲል ሕጂ እውን። ስለዚ መስዋእቲ ሞት ናይ 100 ዓመት ሓሊፍና ብወረቃቅቲ ዝቐረበ ነገር ከፍርሓና ስለ ዘይክእል ኣብዚ ናይ ስውኣት መዓልቲ እዩ፣ ዑደት እዩ ክግበር ክኽእል ኣለዎ። ተረዲናካ ኣለና። ኦኬ። ካልእ ተልዩ? ብጻይ ጊደዎን። ዝተገርናኩም። ካብ ጃክሰንቪል ፍሎሪዳ ቴድሮስ። ቀጽል፣ ቀጽል ቴድሮስ። ብጾት ከመይ ቀኒኹም? ከመይ ትኾኑ ኣለኹም? ኩሉ እኳ ተገሊጹ እዩ። ብጾት ገሊጾሞ እንድዮም። ግን ሕጂ ሓንቲ ከም ርእይቶ ከዓ ዘላትኒ ማለት እዩ። ተኻኢሉ እዚ፣ እዚ ንገብሮ ምናልባት እዚ ዴሞንስትሬሽን በሃል ዘሎ እዚ ኣብ ሓደ መዓልቲ እንተኸውን ኣብ ካልእ ዓለማት እውን ዘለዋ ማለት እዩ። ኣብ ዩሮፕ ኦልረዲ ይገብሩ ኣለዉ። ምናልባት ኣብ በዓል ስዑድያ ድዩ ዋላ ኣብተን ካልኦት ኣውስትራልያ ገለ ዘለዋ እዚ ብሓደ መዓልቲ ዘትግበር እሞ ዋዕዋዕ ብትብል ሚድያን ገለ እባ ዘትርእይዎ ከምኡ ዘትኸውን ከም ርእይቶ የቕርብ ኣሎ። ኦኬ። ታንክ ዩ። ካልእ? ካልእ ክሓትት ዝደሊ ኣብ ብጻይ ብርሃነ። መን ትብል? ብጻይ ግድያን ኣስገዶም እየ ካብ ቺካጎ። ቀጽል ኣስገዶም። እዋ፣ ኣነስ እንታይ ክብል ደልየ መሲልካ፣ ሕጂ እቲ ኩሉ ዝበሃል ዘሎ ብስምዒት ብገለ ኩሉ እቲ ሓሳባት እውን ኣገዳሲ እንዲ ብጣዕሚ ሃናፂ ሓሳባት እዩ። ግን እዛ ናይ ጀነቫ ዝተኣሳሰረ ጥራሕ ሕጂ ከመይ ጌርና ተቐላጢፍና፣ ሕጂ ተዛሪብና ጠጠው ክንብል ዘይኮነ፣ ፅባሕ ሙሉእ መዓልቲ ድሕሪ ፅባሕን ምክትታል ክግበረሉ ብዝምልከቶም ኣካላት፣ እተን ውዳበታት ብምልአን ነጢፈን ብሓንሳብ ብሓፂር ግዜ ተተግቢሩ እቲ ነቲ ሪፖርት ተገይሩ ዘሎ ንዕኡ ዝምክት ድምፂ ከነስምዓሉ ንኽእል ተኣሽሙ ክንቀላጠፍ ኣለና። እቲ ናይ ክሲ ብጣዕሚ ፅቡቕ እዩ። ሕጋዊ መሰላት እንድሕር ሃሊና እቲ ክቐርቡ ዘለዎም ሰባት ብድሕሪ እቲ ናይ 20 ሰነ ሓቲ ህፁፅ ኣኼባ እንደገና ከምዚ ቴሌኮንፈረንስ ክግበር ኣለዎ። ቅድሚ እዚ 20 ሰነ ግን እታ ናይ ጀነቫ፣ ምስታ ናይ ጀነቫ ዝተተሓሓዘ ኩልና ድምፅና ነስምዕ። ኣብኣ ጥራሕ ነነተኩር ምሓሸ። ናይ ክሲ፣ ናይ ገለ ኩሉ ኣገዳሲ እዩ። ንዕኡ እውን ኣብ ዝመፅእ ኣኼባና ንዝትየሉ። ድሓር ብስምዒት ዘይኮነ፣ ሕጂ ኩሉ ቦታታት ኣኼባታት ወይ ድምፅና ነስምዕ ወይ ኣኼባ ንግበር ገለ ዘይኮነስ፣ ነዚኣ ናይ ጀነቫ ንግበርና እሞ ብድሕሪኡ ኸዓ ኣብ ኒውዮርክ ድዩ ኣብ ዋሽንግቶን ኣብ ስቴት ዲፓርትመንት ንሰለስተ መዓልቲ ንክልተ መዓልቲ ዋላ ሓዲርና እንድሕር ዝፍቀደና ኮይኑ ንምክተሉ፣ ብውድብ ዝኾነ መልክዕ ዝተሰነየ ግዜ ፈሊና ንገብሮ መፅናዕቲ ንገብር ኣለና። ካብኡ ዝሓለፈ ናተይ ኣወዲ ኣለኹ ደሓን ክብል ኢለ። ወርቂ። እሞ ክልተ ሕቶ ተልየን ክቕበል እየ፣ ክልተ ሕቶ። ርእይቶ ኣሎ፣ ብጻይ ግደዮን፣ ፕሊዝ። ካብ ኦሬንጅ። ክምህለል ጸኒሐ፣ ኮሊፈካስ ኣበይ ኣለኻ ክብል ጸኒሐ። That's okay. ኣብ ጸገም ስለ ዘሎኒ ዝገዛሲ፣ ኣትወፅእ ነይረ። ስለ ናተይ ርእይቶ ኣብዚ 500 ገጽ መጺኡ ዘሎ ክስታት፣ እዞም ዝተባህሉ ጅቡቲ በሎም ዋላ ደቂ ትግራይ በሎም፣ ንሳቶም ጥራሕ ዘስፈርዎ ኣይኮነን እብል ኣነ። ከመይ ማለት እዩ? ቅድሚ 4 ዓመት፣ 5 ዓመት ዝገብር ክስታት መጺኡና፣ ነቲ ክስታት ኣፈሽልናዮ፣ ስዒርና ወጺእና ኢና መስለኒ። እቲ ብምሉኡ ሽዑ ተጻሒፉ ዝነበረ ኸኣ ዝቐረበ እቲ ክስታት ሲ ካብ ቤተ ክርስቲያን ነዋፍር ኣሎና ዝብላ፣ ኮሊት ለካስ መራሕቲ ድዮም ዋላ እንታይ እዮም ንሳቶም ዘቕረብዎ ናታቶም ክሲ ነይሩ። ሕጂ ኣነ ዝብል ዘለኹ ኣብ ኤርትራ ሕጂ እንደገና እዞም ካብ ኤርትራ ተሰጒጎም ዝነበሩ እንደገና ኣትዮም ኣለዉ። ኣትዮም እኳ ደኣ ቤት ትምህርቲ ጀሚሮም 10 ክፍሊ ተኸፊቱ 5,000 ኣባላት ኦረዲ ተመዝጊቦም ኣብዚ ናይ ትግራይ መጺኦም ከኣነ ነቶም ካብ ኤርትራ ዝሃድሙ ዘለዉ ክልተ ናይ ትግርኛ ስፒኪንግ ተባሂሉ ሓደ ካምፕ ተቖጺሩ ኣሎ። መማህራን እውን ኣለዎም ኣብኡ። ሓደ ከኣ ትግርኛ ዘይፈልጡ ተባሂሉ ደቂ ኩናማ ከኣ ንበይኑ ካምፕ ተገይሩሎም ከኣ፣ ኣስተምሃሪ ድለየሎም ኣሎ። እዚ ኣብቲ ናቶም መጽሔት በብወርሑ ዝወጽእ መጽሔት እዩ ዝመጽእ ዘሎ። ሕጂ ሬሰንትሊ ዝመጸ ከኣኒ፣ ኦረዲ ንሳቶም ሲ፣ 5,000 ዝኾኑ ተምሃሮ ረኺብና ዝምህሩ ኣለዉ፣ ንምህር ኣሎ ናብ ኤርትራ፣ እቶም ካልኦት ከኣ ክመጹ እዮም። ሕጂ ሬሰንትሊ ዝወጸ ናይ ሎሚ ክልተ ሰሙን ድገለ ክርስትያን፣ ክልተ ሰባት ክርስትያን ካብ ኤርትራ ሰጒጎሞም ከምዚ ክሳ ኮይኖም ኣለዉ። ዋ። እዛ ቤተ ክርስትያን እዚኣ ሲ ቀዳማይ ነገር ካብ ኤርትራ ተሰጒጓ፣ ደሓር ኣትያ እዚ ኩሉ ክትፈጥር ሲ መን እዩ ሕጂ ፈቒዱላ ኣትያ እዚ ኩሉ ንክትጫወት እየ ዝብል ዘለኹ ኣነ። እሞ እቲ ክሲ ቀሪቡ ዘሎ 500 ፔጅ ሲ ናይ ጅቡቲ ናይ ትግራይ ዘይኮነ ሲ ናይዚኦም ናይዚ ቤተ ክርስትያን እዩ ዝብል ኣነ ከማነ መጠን ሲ ከምኡ እየ ዝብል ዘለኹ፣ ነዚኦም እየ ዝኸስስ። ስለዚ እዚ ኦኬ፣ ተረዲኤካ። ጽቡቕ እዩ። ኦራይት። ናይ መጨረሻ። ግድዮን ንብጻይ ብርሃነ ዶ ክሓትት ሓንቲ ሕቶ? ካብቶም ድያ? እወ። ጽናሕ እሞ ሰብ ተልዩ። ሓጻር እያ። ኦኬ። ካልእ ሰብ ተልዩ ሓንሳብ ግድዮን፣ ዮናስ ክዛረብ ኣበካ? ቀጽል ዮናስ። በዛ ቁሩብ መዘኻኺርኒ ዝቕድመይ ክዛረብ ጸኒሐ። እቶም ናይ ሃገራውያን ክስታት ናይ ክርስትያን፣ ገለ ዝብል ስለ ዘሎ፣ እተን ሃገራውያን ቤተክርስትያናት እውን ጽሒፈን ሰደዳ እውን ዝሓሸ እዩ ናብ ዘለዎ ቦታታት ምሕታት እሞ እቶም ኣብኡ ዘለዉ ኣባላትና ኣለዉ ተሰዲዶም ተፀሒፎም ተሰደዱ እውን ዝሓሸ ኮይኑ ይስማዓኒ። በቃ ናይ መጨረሻ ኣብቶም ሕፅረት ኢልካ። ኣነስ ብፃይ ብርሃነ ክኣቶ ሰላም ብርሃነ፣ ነታ መዓልቲ ሰማእታት ትንበብ ሓፃር ወግዓዊ መግለፂ ካብ ብርሃነ እንተትመፃና ፅቡቅ ነይሩ። ካብ ኩልና ዝተፈላለየ እቲ ኣንኦፊሻል ክስታይ መግለፂ ንህብሲ ኦፊሻል ካብ መንግስትና ዝመፀ ብርሃነ። ሒዘካ ኣለኹ። ሒዘካ ኣለኹ። ኦኬ። ኦልራይት። ዶክተር ጊዶን ብርሃነ ካሳ ክዛረብ ዶ? ተወዲኣ። I'm sorry። ዳሕራይ ታዕሊም ዝገበርና ምሳሌ ክንከውን ሕቶታት መዓት እንዲና ሒዝና፣ ምስናይ ይቕሬቱ፣ ታዕሊም ክንገብር፣ ምናልባት ብፃይ ብርሃነ ክምልስ ከለዉ ነቲ ሕቶኻ ምልሰልካ ክኸውን ኣብ መገዲ። ኦልራይት። ብፃይ ብርሃነ፣ እተን ተደጋገምቲ እንድየን ገለገሊአን ብዛዕባ ናይ ክሲ ዝብላ ኣለዋ። ናይ ክሲ ተኽእሎ እንታይ እዩ ዝብል ኣሎ። እታ ካልኣይቲ ናይ ሰላማዊ ሰልፊ ዝበሃል ቅድመ እውን ኢልና ነርና። እቲ ካልእ ዳርጋ ኩሉ ለበዋታት፣ እቲ ለበዋታት ኣብ ቦትኡ ኣሎ ማለት እዩ። ስለዚ ብፀይቲ ሓድነት እተን ሕቶታት እንዳገበርቲ ናብ መልሲ ክንከይድ። ኦኬ። ካብ ዋሽንግተን ዲሲ ብርክቲ። ሕጂ ኣይከኣል እዩ። ኣብሲ ክንደይ ተረዲአኪ፣ ተረዲአኪ። ሓንቲ ሰከንድ ዶ ክዛረብ? ሓንቲ ሰከንድ እያ። ኣይኮነስ ፍርቂ ሰከንድ እውን የላ። ሮቦኮል ጥራሕ እየ ክብሎም። ሮቦኮል ጌርኩም በጃኻትኩም ክብለኩም ጥራሕ እየ። ሮቦኮል እዛ ኩላ ከተብለና ትኽእል እያ። ሶሪ፣ ቻው። ኦልራይት። ቻው። ናጽ። ኣባይ ድዩ ግደ? እወ። ደሓን፣ I think ከም ዝበልካዮ ርእይቶታትን ለበዋታትን ሓሳባትን እዩ ክቐርብ ዘምፅአ። ከመይ ጌርና ፅቡቅ ጌርና ንጥቀመሉ ርእሲ እቲ ሃገራዊ ሽማግለ ኤምባሲታት ማሂትካ ገለ ዝግበር ዘሎ ዝነቅል ዘሎ ሓሳባት እዚ ከዓ ኣለዋ ብዙሕ ሓድሽ ሓሳባት ክቐርብ ስለ ዘለዎ ምህርተን መደባት ኣነ ኩሉ እቲ ነጥብታት ሰሪዕና ከከም ኣድላይነቱ ክንጥቀመሉ ኣለና በሃላይ እየ። ናይ ህዝቢ ኣኼባታት ክግበር እዩ። ብኸመይ ኣገባብ ንገብሮ፣ መዓስ ንገብሮ፣ ገለ ቁሩብ ሃገራዊ ሽማግለ ምዝራብ ዝግበረሉ ስለ ዘሎ እሱ ምስ ኣፀፋፍና ሓበሬታ ክወሃብ እዩ። ግን ነዚ ጉዳይ ዘማእከለ ናይ ህዝብና ርእይቶን ኣተሓሳስባን ገለን ምናልባት ስሙር እዩ ዘሎ። እቲ ህዝቢ ርእይቶ ቁጥዐ እዩ ዘርኢ ዘሎ። ንዕኡ ማቴሪያላይዝ ዝገብር ኣኼባታት ክንገብር ተሓሲቡ ፀኒሑ እዩ። እዚ ለበዋታት ከዓ ፀቢቑ ቀሪቡ ስለ ዘሎ ኣገልጊልና ክንሕዞ ምዃንና ጥራይ ክሕብር ዝደሊ። ብዛዕባ ናይ ክሲ እንድሕር ከሲስና ክነድምዓሉ ንኽእል ኣካል ኣሎ ኮይኑ ክግበር ዘይከኣል ነገር የለን። ጥራይ እንታይ ኢና ንገብር ንሕና? ክኢላታት ኣለውና፣ ከምቲ ክበሃል ዝፀንሐ ድሓን ንርኣዮ፣ ኩሉ ነገር ንርኣዮ፣ ኣይንግደፎ። ኣብ መወዳእታ ክንሓስቦ ዘለና እቲ ነቲ ቤት ፍርዲ ኮይኑ ዘሎ ሕጂ ፈራዳይ፣ ጠበቓ፣ ከሳሳይ ኩሉ ኮይኑ ዝገጥመና ዘሎ ከምቲ ናይ ቅድሚ ሕጂ ብጥቕሉሉ ስዒርና ክንውግኖ እምበር ንሓንቲ ሰበይቲ፣ ንሓደ ሰብኣይ፣ ንሓደ ተቖፂሩ ዝሰርሕ እሞ ፃርካ ዝሰርሕ ዘሎ ገለ ከሲስካ ክሳብ ክንደይ እንታይ ትገብር፣ ንእሽተይ ማለት እዩ። ኣብቲ ዓቢ መኸተቲ ንእሽተይ እዩ እሱ። ምናልባት ንገለ ኣብ ስራሕ ዝዋስኡ ሰባት ከምቲ ዝበሃል ነበረ ነግ ፈረግ ንክብሉ ብሕጊ ክተሓዙ ከም ዝኽእሉ መልእኽቲ ንክሓልፍ ገለ ግን ኣብ መወዳእታ ከሲስካ ናብቶም ናበይ ኢኻ ተቕርቦ? ናብቶም ኣሕልቖም ናብኦም ኢኻ ክትከሶም ማለት እዩ። እቶም ኣሕልቖም ከ እንታይ ከም ዝፈርዱኻ ትፈልጥ ኢኻ። ስለዚ እቲ ጉልበትናን ግዜናን ብቐንዱ ናብ መኸተ እንተጠመትናዮ ሓይሊ ይህበና ማለት እዩ። ግን ናይ ሕጊ ክኢላታት ከዓ ዝፈልጥዎ ነገር ክህልዎም ስለ ዝኽእል ደሓን ናይ ሕጊ ክኢላታት ዘለዉ ብፆትናን ኤርትራውያንን እንታይ ኣሎ ኢልካ እዚ ሓሳብ እዚ እውን ናብኡ ከም ዝረአ ምግባሩ ሕማቕ ኣይኮነን። ድሕር ክሲ ዝከኣል ኮይኑስ እዚ ዘይኮነስ ቅድሚ ኣለና ካልእ ብዙሕ ነገር ንኸሶ ክሳብ 50ታት ጀሚርና ክሳብ ትማሊ ብኮሚሽን ዶብ ዝተፈርደ ነገር ተረጊፁ ዝኸይድ ዘሎ እዚ ተሓይዝና ክንገብሮ ንኽእል ነገር ኣሎ። ግን ኣብ መወዳእታ ናበይ ኢኻ ትኸስብ? መን እዩ እቲ ዳኛ? መን እዩ እቲ ጠበቓ? መን እዩ እቲ መጣቂዖም ዘሎ ኩሉ ተሪኢኻዮ ኣብ ግምት ከዓ ንኩሎም እዚኦም ጠቕሊልካ ምስዓር እዩ እቲ ናብ ገፅና ክነድህብ ኢና ንመርፅ። ከም ሓሳብ ገፅ ኢለ ክዝርግዮ ይደልኒ። ክኢላታትና ክንሪኦም ሲ እንታይ ኣሎ፣ እንታይ ኣሎ ዝግበር ክርአ ይከኣል። ካልእ ናይ ፅቡቅ ፅቡቅ ሓሳባት መፂኡ ኣሎ። እዚ ናይ ጀኔቫ ሲ ጥራሕ እቲ ፔቲሽን ጥራይ ክንዲ ምግባር ፋክስ፣ ኢሜይል፣ ቴሌፎን ገለ ጌርና እውን እቲ ብድምፅና ፀቢቕና ክስማዓሉ ዝኽእል መገዲ ክረአ ዝብል ዝነበረ ቅቡል ሓሳባት እዩ። ምናልባት እውን ንምትግባሩ ኣበየናይ ቴሌፎን ኣበየናይ ፋክስ ገለ ዝብል ቀትሪ እውን ምሳይ ግድዮን እዚኣ ፅቡቅ ጌርና ክነፃርያ እተን ኣድራሻታት ገለ ኢሉ ሓቲቱ ስለ ዝነበረ ኣምፂና ኩሉ ክንዝርግሖ ኢና። ሰብ እቲ መዓልቲ እቲ ብፆትና ዜጋታትና ኣብ ጀኔቫ ዝውዕልሉ ግዜ ካብ ዘለናዮ ቦታ እውን ብቐፃሊ ምስኡ ዝኸይድ ነገር ክንገብር ኢልና ሓንቲ ጠቂስና ዝነበርና በዚ መልክዕ እውን ኣፀቢቕና ክነበብሎ ኢና ማለት እዩ። ሰላማዊ ሰልፊ ተጠቂሳ እንድያ። ንሕና እቲ ሰላማዊ ሰልፊ ምስ ኣብ ዩሮፕ ዘለዉ ብፆትና፣ ኣብ ዓዲ ዘለዉ ብፆትና ኣብዚ ተመኻኺርና ክንዘራረበላ ቀኒና ኣለና። እቲ ተቃውሞ ኣፀቢቑ ፎካስ ክኸውን ናብቲ ኮሚሽንን እሱ ዝለኣኾ እቲ ኮሚሽን ኦፍ ኢንኳይሪ ዝበሃልን ንዕኡ ዝለኣኸ ኮሚሽንን ምእንቲ ዘተኮረ ክኸውን፣ ሕጂ ጀኔቫ እዩ ዘሎ እቲ ኣኼባ። ኣብ ጀኔቫ ንገብሮ ተቃውሞ ካብ ሙሉእ ዓለም ብኣካል ክኸይድ ዝኽእል ካብ ዝኾነ ቦታ ክኸይድ ኣለዎ ከምኡ እዩ ዝበሃል ዘሎ። እንተኽኢልና ክንከይድ ኣለና ናብኡ። እንተዘይክኢልና ከዓኒ ብኣክሽን ደይ ጌርና ቀፃሊ ምስኦም ክንውዕል ኢና ማለት እዩ። እዚኣ እታ ሓንቲ ነገር እያ። ንሕና ከዓ ኣብዚ ከዓኒ ኒውዮርክ ኣሎ ኣብዚ ከባቢ። ኣብ ኒውዮርክ ከዓ ከም ሓደ ክፋል ቀፃሊ ነቲ ናይ ጀኔቫ መስርሕ ናብ ኒውዮርክ ምፅኦም ብሪፊንግ ዝህብሉ ኣጋጣሚታት ስለ ዘሎ ምስኡ ተሓሒዝና ንዕኡ እውን ዝፀመተ ሓደ ሓያል ስራሕ ክንገብር ካብ ብሕጂ ዕለቱን ግዜኡ እንዳቋመትና ምድላዋት ጌርና ዓቢ ስራሕ ክንገብር ከምቲ ናይ ሰላማዊ ሰልፊ ዝገበርናዮ ናይ እገዳ ድሓር እውን ፕሬዚደንት ዝመፅኣሉ ዝተረኣየ ሓያል ተቃውሞ እዚኣ እውን ከምኡ ዓይነት ናይ ብሓቂ ስምብራት ዝገብር መልሲ ነቶም ብዛዕባ ህዝቢ ኤርትራ በዚ ሓበሬታታት እዚ ሰሚዖም ለምባእ ለምባእ ዝብሉ ዝተፈላለዩ ኣካላት መን ምዃኑ ህዝቢ ኤርትራ ከርኢ ዝኽእል ሓደ ሓያል ስራሕ ክንሰርሕ ተባሂላ እንድያ ተታሒዛ ዘላ። ሕጂ እታ ሰላማዊ ሰልፊ ክትግበር ፅቡቅ ተባሂላ ኣላ እንድያ ክትግበር እያ። ግዜን ቦታን ግን ክንመርፅ ኣለና። ከምቲ ብፃይ የማነ መፂኡ ከሎ ዝዛረበና ነበረ። እቲ ክንገብሮ ንደሊ ፅምዶን ግጥምን ሲ ግዜኡን ቦትኡን ስርዓቱን ባዕልና ክንመርፆ ኣለና ዝበሃል ልክዕ ከምኡ ዓይነት ጌርና ክንሕዛ ኣለና ተባሂላ ኣላ። እዚኣ ሕጂ ኣይንድቅሰላ ኢና፣ ካብ ብሕጂ ክንሰርሓላ ዘለና እያ ማለት እዩ። ካልእ ስራሕና እናገበርና እዚኣ ከዓ ምቅርራብ። እታ መወዳእትኡ ሰላማዊ ሰልፊ እንድሕር ትገብር ኮይንካ ሓደ ሓያል ጎኒ ናትካ ተጠቒምካ ነቲ ኣቓልቦ ክትስሕቦ ክትክእል ኣለካ። ሓያል ጎኒ ናህና ከዓ ሞቢላይዜሽን፣ ሞቢላይዜሽን ስለ ዝኾነ ዓቕምና ሞቢላይዝ ጌርና ክረአ ዝኽእል ነገር ክንገብር ፅቡቅ። ከም ዘይረኣዩና መስሉ ሜይንስትሪም ሜድያ ተዘይተዛረበ ዘየስተውዓሉልና መስሎ ኸውን። ኩሎም እቶም ዝከታተሉ ኣካላት እቶም ሰብ ፅቡቕና ኸውን ሰብ ሕማቕና ኩሎም ስለ ዝከታተልዎ ኣዝዩ ኣገዳሲ ክኸውን ይኽእል። ስለዚ ንሳ እውን ቅብልቲ ጌርና ክንወስዳ ኢና። ግዜን ቦታን ግን ከም ዝበልናዮ ተኣሚቱ ኣሎ። ኣፅኒዕና ከዓ ዝያዳ ክስታይ ክንገብሮ ኢና ማለት እዩ። ወግዓዊ መግለፂ ብዛዕባ እዚ ኣጋጣሚ እዚ መዓልቲ ሰማእታትና፣ ዝኽሪ ሰማእታት ብመኸተ እንዲ ዝኸውን ዘሎ፣ ሽምዓ ወሊዕና ዘኪርናዮም ገለ ጥራይ ዘይኮነስ ነቲ ዝወደቁሉ ዕላማ ንምርኻስ ዝግበር ዘሎ ስራሕ ብምቅዋም ኢና ከነብዕሎ እዚ መዓልቲ ሰማእታት እዚ። ነዚ ዝኸውን ነቲ መዓልቲ ዝበቅዕ ማለት ነቲ መዓልቲ ዝምልከትን ከምኡ እውን ነዚ ሕጂ ገጢሙና ዘሎ ናይ ሰብኣዊ መሰላት ጠቐነ ብምምካት ነቲ ብፆትና ዝወደቁሉ ዕላማ ካብ ምርኻስ ክነድሕን ቅሩባት ምዃንና መብፅዓና ነሐድሰሉን ንብገሰሉን ኣጋጣሚ ምዃኑ ዝሕብር ሓደ ናይ ሓባር ፅሑፍ ክንሰድድ ኢና። ላዒላ ነይራ ሓሓሊፋ ግድን ክንገብራ ኢና። ንሳ ሓደ ፅሑፍ ናይ ሓባር ዘልወና እዩ ማለት እዩ። እቲ በቦታና ንገብሮ መደብ ሓደ ቋንቋን ሓደ ትሕዝቶን ዘለዎ መግለፅን ክህልወና ኣገዳሲ ስለ ዝኾነ ማለት እዩ። ስለዚ እቲ ካልእ ገዲፈዮ ወይ ሸለሊለዮ ዘይኮንኩ ብምሉኡ ሓሳባት ኮይኑ ነቲ ስራሕና ድሕይል ነቲ ናይ መኸተ ዕማማትና ዘገልግል ስለ ዝኾነ ክንጥቀመሉ ኢና። ናይ ጀኔቫ ከምታ ደጋግማ ዝፀናሕኩ ቀዳማይ ስራሕ ብዕላማ እቲ ሰልፊ ኣብ ጀኔቫ እዩ ዘሎ። ዝኽእል ዘበለ ንጀኔቫ ክኸይድ እውን ክብገስ ክኽእል ኣለዎ። ንሶት ሓደ ሓደ ክትሓቱ ፀኒሕኩም ነርኩም፣ ኣብዚ ብቴክስት እውን ገለ ዝሓተትኩምን ኣለኹም። ኣብ ኣለናልኪ.com እቲ ምዝገባ ጀሚሮም ኣለዉ። ኣብ ዲሞንስትሬሽን ዝሳተፉ ሰባት ዝምዝገብሉ ቦታ እዩ። ኣብኡ ምስ ተመዘብካ እቲ ዝርዝር ሓበሬታ ብኢሜይል ብገለ በቲ ሓበሬታ ቀፃሊ ክወሃብ እዩ። ምክንያቱ ንሳቶም ዓርቢ ቀዳሚ እዮም ምቅርራባት ጀሚሮም፣ ሕጂ ጀማሚሩ ዘሎ። እቲ በዚ ክግበር ዝኽእል ምትሕግጋዛት እውን ይግበር ኣሎ። በዚ ሃገራዊ ሽማግለ ብፆትና ዘለዎ ቀፃሊ ስራሕ ተፀሚዶም እዮም ዘለዉ። ሕጂ እናነፀረ ዝኸይድ ዘሎ ሰዓታቱ ቦትኡ ገለ እናነፀረ እቲ ሓበሬታ ዝተመዝገብካ ብኢሜይልን ገለን ቀፃሊ ክወሃብ እዩ። ኣብ ኣለናልኪ.com ንከታተሎ። ምስኡ ተሓሒዘን እተን ካልኦት ዌብሳይታትና ሓበሬታ ክህባ ክጅምራ ስለ ዝኾና ኩሉ ዝርዝራት ኣብኡ ኣሎ ማለት እዩ። ስለዚ ዕለት 22 እቲ መዓልቲ ሰዓታቱ ብሓርፋፍ ሰዓት 9 ናይ ንግሆ ክጅመር እዩ ተባሂሉ ዘሎ። እቲ ናይ ኣኼባ ግዜ ምሰት ኢኻ ማለት እዩ። ግን ናይ ሓቂ ልክዕ ክንደይ ይጅምር ክንደይ ይውድእ መዓስ ኣበይና ንርከብ ኣየናይ ቦታ በየናይ ኣገባብ ቀፃሊ ሓበሬታ ክወሃብ እዩ። ብመርበባት ሓበሬታን ቤት ፅሕፈታትና ኣቢሉ ክወሃብ ስለ ዝኾነ ንከታተሎ ጥራሕ ክብል ደሊ። መወዳእታ እቲ መንፈስ ናይ መኸተ መንፈስ እዩ። እቲ ናይ ህዝብና ዋላ ቀፃሊ ንከታተሎ ዘለና ኤምባሲ ሕጂ ብቴሌፎን ኣይዕርፍ ኢና ዘለና። ቀፃሊ ብዛዕባኡ ቴሌፎን ህዝብና ዝድውል ዘሎ ቁጥዐ እዩ። እዚ ኣመሎም እዩ። ትማሊ ገይሮሞ እዮም፣ ሸዓ ገብርዎ ኣለዉ። ነዚ እውን ክስዕሮ ምእንቲ ፅባሕ ከይበልና ሎሚ ኩሉ ዝከኣለና ክንገብር ኢና ዝብል ሰብ ተዘይኮይኑ ብጃጁ ሰብ እውን ኣይረኣናን ዘለና እሞ እዚ ዝተዋህበ መግለፂ ኩላትኩም ናይ ሓቂ ነቲ ኩነታት ናይ ህዝብና ዝገልፅ እሞ ዘድሓንኩም ይቐኒለይ። ዓወት ንሓፋሽ። ኦኬ፣ እሞ በቃ ሓንቲ ካብተን ለባዋታትኩም ፅባሕ ንግሆ ከነተግብራ ኢና። እተን ተፃሒፈን ዘለዋ ናይ ኩለን ውዳቤታትና ሎሚ መዓልቲ ዝተላእኻ ናይ ህግደፍ፣ ህግደፍ ቁፅሪ ክልተ፣ መንእሰያት ህግደፍ፣ መኸተን ሃገራዊ ሽማግለን ሃማደን ዝፀሓፍዎ ደብዳቤታት ከም ሳምፕል ክንሰደልኩም ኢና። ምስኡ ኣተሓሒዝና እቲ ኢሜይል ኣድራሻታት ናይተን 46 ሃገራት ዝበልናየንን ኣብኡ ከዓ ብኤክሰል ስፕረድሺት ዝተታሕዘ ፋክስ ናምበርስ ኣሎ። ነቲ በዓል ኮይን ትብሎ ነበርኩም ቴሌፎን ናምበር ኣሎ። እታ ሓደራ ክንብላ ንደሊ ግን እንታይ እያ? እዞም 46 ሰባት ከም ነባሮ ዝፀሮም ጁሪ ማለት እዩ። ስለዚ ምስ ጉዳይና ክደናገፁ ስለ ዝኾኑ ዓንፃ ዓንፆ ንማዕፆ ኣይንግበሮ። እቲ ኮሚሽን ዝፀሓፎ ኣይቅቡልን ኢልና ብትሕትና ኢና ቴሌፎን ደዊልና ከነዛርቦም ዘለና። ምክንያቱ ናይ ኤምባሲታት ናምበርስ ኢና ንበኩም ዘለና። ስለዚ እቲ ነድርና ናብቲ ኮሚሽን ያሉ ክኸውን ዘለዎ እምበር ናብቲ ሂማን ራይትስ ካውንስል መምበርስ ኣይኮነን። ስለዚ ብዝኾነ ይኹን እቲ ኤርትራዊ ባህልና፣ ፅፉፍ ባህልና ብትሕትና ኣዘራሪባ እንድሕር ከና ፅቡቅ እዩ። ስለዚ እተን ቴሌፎናት ኩለን ታሪክ ክንገብረልና ከምታ ብፃይ ብርሃነ ዝበላ ካብ ዌብሳይት ሃርቨስት ስለ ዝገበርናዮ ገለገሊኡ እንታይ እንድሕር ተረኪቡ ቁርተይ ክመላልእ ግዜ ዝህቡና ክንሰደልኩም ኢና። ካልእ ኣይ ቲንክ መሲሎ ግዜ እውን ናብ ስራሕ ንበገስ። ኣታ ጊዴዎን ሓወይ ሓሳብ ኣይትበልኒ ንዓይ ሓጋዚ ትኸውን ነገር። ኣኽበረት ሓደረታ ነይራ ከም ሓለፍቲ ኮይና ድና ንፅፎ ዋላ ምስ ኣባላት ኣብዚ ሕጂ ግዜ የለን ብኮሚቴ ዝፀሓፍ ኣይኮነን። ክኢላ ኣሎ ዝበሃል ወይ ኣብ መሪሕነት ዘሎ ወይ ኣብ ኣባልነት ዘሎ እዚኣ ድራፍት ግበርያ እዚኣ ድራፍት ግበራ ነፃፍፋ ይኮን ርኢኻ ከምኡ ኢና ሰሪሕና። ሕጂ ናይ ውዳቤታትና ስራሓት ኣብ ግንባር ዋላ ህግደፍ ቁፅሪ ክልተ መኸተ ክፅሕፍዎ ከለዉ ድራፍት ገብረ ሓደ እቶም ካልኦት ከዓ ኣሪሞም እዚኣ ተወሳኽካላ እዚኣ ተጉደልኩላ ይሓይሽ ተባሂልና ኢና ጌርናዮ። ስለዚ ስለዘየላቡ ንሓሙስ ዕለት 18 እንትኸውን ዘሎ እቲ ደድላይን ሓሙስ ንብሎ ዘለና ከዓ ይርዳእኩም እዩ። ዓርቢ ንሕና ኩሉ እቲ ዝመፀና ቅዳሕ ጠሪዝና ዓርቢ እንድሕር ሰዲድና ኣሎ ብፆትና ከዓ ቀዳመ ሰንበት ኣብ ጂኔቫ ረኪቦም ጠሪዞም መታን ክሕዝዎ እዮም። ግን ብኢሜይል ንስኻትኩም ናብ ኩሎም ሰዲድኩም ኮፒ ከካብቶም መራሕቲ። ብጻይ ዳዊት እንተሊኻ ናይ መወዳእታ ቃል ክህበካ እየ። ዝኽረ ሰማእታት ክንዓጹ ኢና። ስለዚ ብጻይ ብርሃነ። ሄሎ፣ ስማዕ ኣለኹ? እወ። ስማዕ ኣለኹ? እወ፣ ስምዕ ኣላ። ኣነ እንታይ ምበልኩ መሲልካ፣ ነዛ ሕጽረት ዘላትና ግዜ ብዝሒ ፐቲሽን ምእንቲ ክንረክብ፣ ካብ ጽባሕ ንግሆ ሮቦኮል ተገይሩ ኣብ ነፍሲ ወከፍ ከተማታት ሮቦኮል ገይሮም ኤቭሪ ሚኒት ዋላ ይኹን 10 ሓንሳብ ምስ ተሰደደት ሮቦኮልሲ ቀጻሊ ከዘኻኽሮም፣ ሰብ በብዓቕሙ ኣብ እታ ገጊዜ ዕረፍቲ ዘላቶ መጺኡ ኣብ ቤት ጽሕፈት ድዩ ኣብቲ ዝተባህለ ቦታ ምእንቲ፣ ምኽንያቱ እቶም ኣባላት ትሑዛት ኢና፣ እቶም ካልእ ህዝቢ እዩ ዘገድሰና ዘሎ። ስለዚ እቲ ህዝቢ ከዓ ምእንቲ ክመጽእ እቲ ፔቲሽን ክጽሕፍ በጃኻትኩም እዛ ሮቦኮል ቀላል ነገር ጌርና ንርኣያ፣ ብጣዕሚ ኣገዳሲት እያ። ኦኬ፣ ግርም። ብጻይ ዳዊት ኣለኻ ዶ? ምሳይ ግድዮን ኣለኹ። ግድዮን፣ ግድዮን መብሪ የማነ። ቀጽል የማነ። እታ መብሪ መስለክ፣ እተን ህዝባውያን ማሕበራት ስኒ በብውልቃዊ ውድባት ንብል ኣለና። እቶም ሓለፍቲ ሲ ብሽም ውድቦም ድዮም ዝሰርሕዎ ዘሎ ኣዝ ኣን ኢንዲቪጁዋል? ብሽም ውድቦም፣ ብሽም ውድቦም። ሕጂ ሎመዓልቲ ናይ ህግደፍ ሰሜን ኣሜሪካ ተጻሒፉ፣ ናይ ሃገራዊ ሽማግለ ጽሒፉ፣ መኸተ ኦርጋናይዝ ኤርትራ ኣሜሪካ። ስለዚ እቲ ዝጸሓፍ ናይ ማሕበራት ኣሽማት እዩ። ስለዚ ንሕና ኣብ ሲያትል ንነብር ኣባላት ህዝባዊ ግንባር፣ ንሕና ኣብ ሲያትል ንነብር ኣባላት ሃማደኤ ኢልና ክንጽሕፎ ከለና ርዝነት ኣለዎ እምበር ሓላፊ ኣባል ጸሓፊ ኢኻ ተወሰኽካሉ ከም ውልቀ ዜጋ ጸገም የለን። ግን እታ ዝጸሓፍ ንላ ዘለና እታ ኣብቲ ብዝሒ ተራ ኣለዎ መስለኒ እሞ፣ እንድዒ እንተ ደኣ ሓደ ንኹሉ ኣጠቓሊሉ ዝጽሕፍ ኮይኑ ነፍሲ ወከፍ ከተማስ እቲ ብዝሒ ደኣ ኣበይ ክረአ እዩ? ቁሩብ ኣብኡ ምናልባት ብዝሒ ቀሊል እኮ ኣይኮነን ማለት ሲ 35 ዝኾና ከተማታት ኣለዋና። ካብ 35 ብማእከላዊ ገምጋም ሰለስተ ውዳቤታት እንተሃለወና ኣብ ገለገሊኡ ናይ መንእሰያት ህግደፍ፣ ኣብ ገለገሊኡ ናይ ህግደፍ ቁጽሪ 2 ውዳቤታት ዘይክህልወና ይኽእል። ስለዚ 35 ብሰለስተ እንድሕር ኣርቢሕካዮ ቀሊል እውን ኣይኮነን። እቲ ብዝሒ ዘይኮነስ ዓይነትን እቲ ሓይሊ ናይቲ ንጽሕፎ ቃላትን እዩ። ስለዚ ፍላዲንግ ጥራይ እውን ኣይኮነን ኢሹ። እተን ዓንተር ሩፋታ ዝነበራ ነጥብታት ዘርዚርና ክንሰደና ካብ ሳምፕል እውን ከተጥልልወን ትኽእሉ ኢኹም። እታ ቀዳመይቲ ክትጥቀስ ዘለዋ እዚ ኮሚሽን እዚ ኣቕሪብዎ ዘሎ ጸብጻብ ንህልው ኩነታት ኤርትራ ዘይውክል፣ ንባህልናን ክብርታትናን ዘማራስሕ፣ ንልኡላውነትና ክደፍር ዝደናደን ስለ ዝኾነ ሙሉእ ብሙሉእ ንነጽጎ ንኹንኖን ኣለና ትብል ቃል ክትህሉ ኣለዋ። እታ ናይ መጀመርያ ንጽሕፋ ምልእቲ ሓሳብ ወይ ከዓ ፓራግራፍ እታ ሓሳብና ብንጹር ዝበለት ነዚ ከም ዘይንቕበሎ ኣባላት ሂውማን ራይትስ ካውንስል ከዓ ክነጽግዎ ንዕድም ንጽዋዕ ኣለና ትብል ካብቲ ሳምፕላት። ዶክተር ሄሎ፣ ስማዕ ኣሎ? እወ። ኦኬ፣ ደሓን ኣነ ብወገን ይኹን ተባሂሉ እንዲ። ወዲና ኢና። ስራሕ ወዲ፣ ቴንክ ዩ። ወዲኻ ኢኻ? እወ፣ ኩሉ ዝበሃል ተባሂሉ እንዲ፣ ሰብ ሰዓት ርያ ኣለኻ። ዶክተር ግዴዎን ኣብታ ሩፋኤል ኣብታ ዝበልካያ፣ ዝጠቐስካያ፣ እቲ ዝሓለፈ ናይ 30 ዓመት ውግእ ብታንክታት ክረግጻና፣ ብስልኪ ክሓንቃና፣ ናይ ደርጊ ኩሉ ግፍዕታት፣ ናይ ሃይለስላሴ ኩሉ ግፍዕታት ብሕጽር ዝበለ ኣብኡ እንተ ዝጸሓፍ እውን ጽቡቕ ነይሩ። ጠቒስካያ ነርካ መስለኒ፣ ሩፋኤል፣ የቐንየለይ። ከም ሜላኻ ጌርካ እንዲ ዝጸሓፍ፣ እቲ ቀንዲ ዘሎ ሕጂ ነቲ ንሕሉፍ ኣብ ቦትኡ ኣለዎን ግዜኡን ቦትኡን ጌርና እንታይ ክንገብሮ እንዲ ንዑ ከም ሓጽር ኣቢልካ ግን እዚ ተጻሒፉ ዘሎ ብትሕዝትኡ ሽም የብሉ፣ ቦታ የብሉ፣ ሓሰውቲ ንፖለቲካ ዕቑባ መሕተቲ ንክጥዕሞም ገፋፊጦም ዝኣከብዎ ጸላእትና ብዝተፈላለየ መልክዓት ዝደማመርዎ ክስታት ስለ ዝኾነ ንጹግ እዩ ምባል ኣድላይ እዩ። ስለዚ እተን ክህረማ ዘለዋ ነጥብታት ከም ቡለት ኣይተም ጌርና ጽባሕ ክንጽሕፈልኩም ኢና። ግን መቐረት ዝህልዎ ከምቲ ብጸይቲ ሓድነት ዝበለቶ ካብ ዝተዋህበና ሳምፕል ቀዲሕና ዘይኮነ ንሕና ሓሳባት ክህልዎ ከሎ ብናይ ቋንቋ ጽፈት ክንግደስ የብልናን። እቲ ሓሳባት እዩ ቀንዲ። ስለዚ ውሃ ዘበለ ናይ ንግስቲ ቋንቋ ዘይፀሓፍና ኢልና ኣይንሰከፍ። ንሕና ቋንቋና ፃፊፍና ቋንቋ እንዳማትና ኣብ ካልኣይ ደረጃ ኣብ ሳልሳይ ደረጃ ንመልኽ ዘለና ስለዝኮንና፣ ምስቲ ኩሉ ክብርታት ንቋንቋ ምምላኽ ዘለና ቀንዲ ቁም ነገሩ ሕጂ ነቲ ሓሳባትና ምግላፅን ነቲ ዘሎ ጠቐነ ምኩናን እዩ። እሞ ኣብ ዘለናዮ እተን ተልፎናትና ሚት ጌርና ንዝኽረ ሰማዕታት ንዳሎ ዘለና እዩ። ኣቤት። ምናልባት ግን እታ ዓንቶይ ተላዕለት ነጥቢ ናይ ውዳበታትና ስኒ ኣቦ ወንበራቶም ሓለፍቲ ጥራይ ድማ ንገብሮ ትብል እሳ ነፂርካያ እንዲኻ። ግን ኩሉ ኣባል ሓትት ስለ ዘሎ እንታይ ኢና ክንገብር፣ ካባና ዝድለ እንታይ ኣሎ ስለ ዝብል ዘሎ፣ ክትፅሕፉ ከለኹም ኩልኻትኩም ቴክስት ጌርኩም ብሽም ውዳበታትና ደብዳቤታት ንፅሕፍ ከም ዘለና ነቲ ነፍሲ ወከፍ ኣባል ክሕበር ክኽእል ኣለዎ። ምክንያቱ እንታይ ይግበር ከም ዘሎ ምእንቲ ክፈልጥ። ኦኬ። እሞ ተዳሊና ኣለና ንዝኽረ ሰማዕታት ንዳሎ። ዝኽረ ሰማዕታት። ብሰላም ዕረፍ። ዓወት ንሓፋሽ። ዓወት ንሓፋሽ። Good night. Good night. ዓወት ንሓፋሽ። ደሓን ሕደሩ። ዓወት ንሓፋሽ። Good night. ዶክተር ጊዲዮን ኣለኻ ዶ? ኣነ ኣለኹ። ሄሎ ዶክተር ጊዲዮን። ሰማዓክ ኣለኹ ብርክቲ። እታ ሓደ ግዜ ኣብ ኢሳት ዘቕረባ ሓደ መንእሰይ ነይሩ፣ ካብዞም ናይ ላምፓዱሳ ክወፅእ ከሎ ዝተረፈ፣ ካብቶም ዝጠሓሉ ዝተረፈ፣ ባዕሉ ሓደ ኢትዮጵያዊ ዝገለፆ ነገር ነይሩ። እንታይ ኢሉ መሲልካ? ክንወፅእ ከለና ኤርትራዊ ኢኻ እንተ ደኣ ዘይኢልካ ኣይትወፅን ኢኻ። ኣነ ኢትዮጵያዊ እየ፣ ኣይወፅእ፣ ኤርትራዊ ኣይብልን እየ። ኣብ ዘሎ ግፍዕታት እንደይበዝሕን ንእሞ ኤርትራዊ ተደይልካ ኣይትወፅን ኢኻ። ኣነ ግን ካብ ማእሰርቲ ስለ ዝበዝሐኒ፣ ግፍዕታት ስለ ዝበዝሐኒ ክወፅእ ስለ ዘለኹ ኤርትራዊ ኢለ ወፂእ ኢሉ ዘቃልሓ ኣብዚኣ ተደይ ተደምሲሳ ሴት ሓደ መዓልቲ ተድልየና ትኸውን ኢለ ሴቭ ዝገበርኩዋ ነይራ መስለኒ። እሞ እሳ ተድልየና እንድያ ነቲ ንፅሕፎ ፀብፃብን መልስታቱን። I think ንሰስን እውን ሙሴ ከማኒ ሴቭ ግበራ ሓደ መዓልቲ ተድሊ ትኸውን እያ ኢለ ነይረ እሞኒ፣ ክሪኣ እሞኒ ንሙሴ እውን ክሓቶ። እሞ ፅባሕ ንሰደልካ። ኣለኹም ዶ? ሜሮን ዝላወባ ነይርኒ ካብ ሳንዲያጎ ዝተረፈሉ። ኦኬ፣ ዳን ረኽባ። ስለዚ ካብቲ እዚኣ ዘለኺ ብረኽቲ ሓፍታ ረኺብኩም ቅልጡፍ ገርና። ሕራይ፣ ሕራይ። ንሆም ክረኽባ ሴቭ ገይረያ ነይረ። ኦኬ። ኦኬ። ባይ፣ ባይ፣ ባይ። ኦኬ። ደኺምካ ትኸውን ኢኻ። እ? ኣነ ዳንኤል እየ ካብ ኒውዮርክ። መርሓባ ዳኒ፣ እታ ናይ ቪድዮ ነገር፣ I think ጽቡቅ ሓሳባት እያ ኣልዒልናያ ነርና ብኣሞይ እውን። ኦኬ። ቪድዮ ክሊፕ ኣድላይ። ኦኬ፣ ሓራይ፣ ጽቡቅ። ያ። ያ። ግዜ ተረኺብካ ባ ኢሜልካ ቸግበሮ፣ ዳዊት ሼር ጌርካ ኣሎ እሞ ኮረክት ክትገብሮ ኣለካ። መዓስ ሰዲድዋ? ሕጂ፣ ሕጂ፣ ሕጂ ኣብዚ እናዛረብካ ከለካ ሕጂ ይሰደ። ኦኬ፣ እሞ ደሓን ሰደ። እንታይ ክንገብራ? ደሓን ክሪኣ እየ። ኦኬ። ኦኬ። ኦኬ፣ ሓራይ። ናበይ ሰዲድዋ? ኣይመፀትን ዘላ? ኣይመፀትን ኣላ፣ ንዓል ሰዓት እየ እሞ። እዚ ምሳኻ ኣብዚ ኣኼባ ከለኹ ወዲዋ እየ እሞ ክሰዳ ኢሉ ነይራ። ክሓት እየ እሞ ክሰደልካ ሕጂ። ያ፣ ኣይመፀትን ማለት። ኦኬ። ኦራይት። ኦኬ። ኦኬ፣ ኦኬ፣ ባባ፣ ኦኬ፣ ባባ።